ትማሊ ጽቡቕ ግዜ እዩ ነይሩና። ኣምላኽ ተመስገነ ይኹን። ንምንታይ እዩ ጽቡቕ ዝገብሮ? ጎይታ ዘለዎ ባይታ ኩሉ ጥዑም ባይቶ እዩ። እቲ ኣኼባ እሱ ዝርከበሉ ቦታ ኣብ ማእኸልኩም ኣለኹ ስለ ዝብል፣ መንፈሱ ጥራሕ እዩ ንሰብ ከጸናንዕ ዝኽእል። ናቱ ህልውና ጥራሕ እዩ ሰብ ክትንክፎ ዝኽእል። ነቲ ዝተጸንቀቐ ዝመልእ ንሱ ስለ ዝኾነ። ኣብ ቃና ዘገሊላ እንተ ደኣ ርኢናዮ፣ እታ ናይ መጀመርያ ተኣምር ኢላ ተጻሒፋ ዘላ ዘገበራ ጎይታና የሱስ፣ ዕዱም ከም ሰቡ እዩ መጺኡ። ኣብቲ መርዓ ስለ ዝተዓደመ ብኽብሪ እዩ መጺኡ። ምስ ደቀ መዛሙርቲ እዩ ዝብል ቃል ኣምላኽ። እንተ ደኣ ዓዲምካዮ ሕራይ ኢሉ ዝመጽእ ጎይታ እዩ። ግን መጺኡ ስቕ ዝብል ኣይኮነን። መጺኡ ነቲ ጓሓፍ ኣልዒሉ ሓድሽ እዩ ዝገብር። ነቲ ኣረጊት ኣልዒሉ ሓድሽ እዩ ዝገብር። ነቲ ተቐደደ ሰፍዩ ሓድሽ እዩ፣ ኒው ብራንድ እዩ ዝገብሮ። ጥራሕ ምስፋይ ኣይኮነን። ኣብ ዓለም ትርኢናዮ ማኪና ንዕዳ ተበላሸትካ ጋራጅ ወሲድካያ ክሰርሖ ከለዉ ናቱ ሓደ ዝስካዕ ኣምጺኦም እዮም ዝገብሩ። እቲ ኦሪጂናል ዘይኮነስ የምጹላ ይገብሩላ ማለት እዩ። ዝግባእ ምስ ገበረት ከዓ ትኸይድ። ናይ ሰብ ስራሕ ስለ ዝኾነ ግን እንደገና እውን ክትበላሹ ትኽእል እያ። ንሱ ግን ካንሰር ንዕ ፈዊሱ መርዑት ቤተሰብ ንዕኡ ኩሉ ዝሃብዎ እቲ ጉዳይ ንዕኡ ከይርአየ ክኸውን ስለ ዘይብሉ ብኡ ክኸውን ስለ ዝኸውን ምስ ጣዕሙ ግን ዘስተንክር ነገር ይርእዩ ጥዒሙ ማለት እዩ። እቶም መርዑት ንምንታይ እቲ ዝጸበቐን ዝበለጸን ወይኒ ኣብ መወዳእታ ጌርኩሞ? ቅድም ጽቡቕ ወይኒ ይወጽእ እሞ ሰብ ኩሉ ምስ ዓገበ ምስ ሰተየ ኸዓ እቲ ካብኡ ንእስ ዝበለ ኸዓ ይመጽእ እምበሪ ኢሉ ክዛረብ ከሎ ካበይ ምምጽኡ ኣይፈልጥን እዩ ነይሩ ኢሎም ትብል ቃል ኣምላኽ። እቶም ዘሳስዩ ግን መን ከም ዝገበሮን መን ከም ዝኣዘዘን መን ቃል ከም ዝዘረኣሉን ይፈልጡ እዮም ነይሮም። ጎይታና የሱስ ክርስቶስ ዝገበሮ ሓንቲ ነገር እዩ። እታ ናይ መጀመርያ ትእምርትን ተኣምራትን ኣብ ሓደ መርዓ እዩ ገይሩ። እቲ መጀመርያ ዝገበሮ ግን ብኢድ ኣይኮነን ዳህሲሱ፣ ባዕሉ ኣይኮነን ማይ መሊኡ፣ ቃል ጥራሕ ኣውፂኡ። እቲ ቃል ከዓ ናቱ ዘውፅእ ኩሉ ሬማ ይብሎ መፅሓፍ ቅዱስ። ሬማ ማለት ህያው ዝኾነ ውዱእ መስርዑ ሒዙ፣ ስትራክቸሩ ሒዙ ክገብሮ ዝደለየ ነገር ኩሉ ዝገብር እዩ። ፍልጠት ኣይኮነን ሂብዎም፣ ቃል። እቲ ቃል ስለ ዝወፀ ሓይሊ ኣለዎ። ነዚ እዩ ትእምርትን ተኣምራትን ኩሉ ግዜ ዝኸውን ነበረ ኣብቲ ግዜ እቲ። ንዕኡ ከዓ ኣሸኪሙና ንዓና ሂቡና፣ ሕጂ ከዓ ንነብረሉ ብስልጣን ከዓ ወዲ ኣምላኽ ክንሰርሓሉ ተዋሂቡና ንወስበከና። ብዘይገድስ መልክዕ፣ ብዘይገድስ ቁመት፣ ብዘይገድስ ዜጋ ንዝኣመነ እንሆ ብ360 ዲግሪ እምነት ዘለዎ ሰብ ጎደሎ ተጎልባብ ዘይብሉ ፍቕሪ ከም ዝብሎ ተጎልባብ ዘይብሉ ጎደሎ ዘይብሉ እምነት ንዘለዎ ይኽእል እዩ። ኣልዓዛር የተስዩ ኣብቲ ዘየሎ ክኸውን ዝገብር ጎይታ ኢኻ ትገብር። ብመን ስም? ኣቦይ መታን ብኣይ ክኸብርሲ ገለ ነገር ብስመይ እንተለሚንኩም ክኸውን እዩ። መን ክኸብር? ጎይታና የሱስ ክርስቶስ ክኸብር። ስቲል ሕጂ ክብሩ ጸኒዑ ይነብር ኣሎ ጎይታና የሱስ ክርስቶስ። ኣቦይ መታን ብኣይ ክኸብር፣ እቲ ናይ መስቀል ሓይሉ ሕጂ እውን ክሰርሕ እዩ ብኣኻትኩም። ኣሜን። እቲ ናይ ትንሳኤ ሓይሉ ሕጂ እውን ክትሰርሕ እዩ ብኣኻትኩም። ኣሜን። እቲ ናይ ትንሳኤ ሓይሉ ኣልኣዛር ክትስእ እዩ። ኣብ ህይወትኩም ኣልኣዛር ዝኾነ ዝሞተ ሬሳ ዝኾነ ክትስእ እዩ ዘሎ። ኣሜን። ብመን ስም? ብጎይታና ብኢየሱስ ክርስቶስ ስም። የስ። እዚ ቃል ተዋሂቡና እዩ፣ ስልጣን ተዋሂቡና እዩ። ቃል እዩ ሂብዎም። እቲ ዘሳስን ነበረ ኣቦ ዳስ ግን ኣይፈልጥን እዩ ነይሩ ካበይ ከም ዝመፀ እቲ ቃል። ሕጂ እውን ኣሕዋተይ እንተ ደኣ ዓዲምናዮ ቃል እዩ ክመፅኣልና። ኣም ሹር ኩላህና ዓዲምና ኣለና። ምኽንያት ናይ ሓውና መፅሓፍ ዝፀሓፎ ናይ በኹሪ መፅሓፍቱ ምረቓ ብምባል ኣኽቢርኩም ምምፃእ ከምኡ ድማ ቃል ኣምላኽ ክሰምዕ፣ ዝጽለየለይ፣ ምኽሪ ካብ ጎይታ ክረክብ፣ መሪሕነት ክረክብ ስለ ዝበልኩ፣ ከምቲ ወዱ ሓሚሙ ካብ ቅፍርናሆም መጺኡ ዝበሎ፣ ሓንቲ ቃል ምስ ሃቦ ግልብጥ ኢሉ ንገዝኡ ከይዱ። ሓንቲ እኳ ኣይተዛረቦን። ሓንቲ ቃል፣ ወድኻ ሓውዩ ኣሎ። ብተኣምር እዩ። ቅፍርናሆም ናይ ክልተ መዓልቲ መንገዲ እዩ። ዝዛረቡ ዘለዉ ግን ፌስ ቱ ፌስ ኣብ ገሊላ ውሽጢ እዩ። ኣብታ ቃና ዘገሊላ ተኣምር ዝገበረላ እዩ። ቃል ስለ ዝሃቦ ግን እቲ መቶ ሃለቃ ኣገልጋሊ ንጉስ እንታይ እዩ? ካብ በልካስ እስኻ ዝበልካዮ ኩሉ እዩ ዝኸውን። ወደይ ክመውት ኢሉ ኣይከደን ንዓዱ። ክኸይድ ከሎ ወደይ ሓውዩ ኣሎ። እቲ ኩሉ ምልኪ ዘለዎ፣ እቲ ኩሉ ስልጣን ዘለዎ ወዲ እቲ ልዑል ኣምላኽ ኢየሱስ፣ ንኹሉ መድሕን ክኸውን ዝመጸ ዘይኣምን ሰብ እዩ ነይሩ። ጎይታና የሱስ ክርስቶስ ዘይተቐበለ ሰብ እዩ ነይሩ። ግን በቲ ቃል ግን ኣሚኑ። ንሱ ዝበሎ ክኸውን ናይ ግዲ ኢሉ። ምስ መጸ ግን ዓሻኽሩ እንታይ ኢሎሞ? ክሕጎስ እዩ ጎይታና ኢሎም እናጎዩ ወድኻ ሓውዩ እዮም ኢሎሞ። ኣሃ፣ ሓውዩ። ወደይ ኣበሎ ኢለ ኣይጎየን። ጸወታ ኣሎ፣ ኣበሎ ኣይበለን። ከመይ ኣሎ ወደይ ኣይበለን። ከምቲ ሕጉ እንታይ ይኸውን ዘሎ፣ እቲ ዝለመድናዮ። ወደይ ገዲፈ ካብ ዝመጽእ ክልተ መዓልቲ ገይሩ ኣሎ። ናብ ኢየሱስ መጽየ። ንዓናይ ተበልኮ ከዓኒ፣ ናይ ግዲ ዶ ኣነ ክኸይድ ኣለኒ እዩ፣ ክልተ መዓልቲ ክጓዓዝ ምሳኻ። ትእምርትን ተኣምራትን እንተዘይርኢኹምስ ኣይትኣምኑን ዲኹም? ሕጂ እውን ሓድሽ ነገር ከርእየኩም። ቃል ሰድድ ኣለኹ ቅፍርናሆም። ቃል ወዲ ካብታ ዘለዋ ሰድድ ኣለኹ። ቃል ሕጂ ናብኡ ክበጽሕ እዩ። እቲ ቃል ኣትዩ ከዓ ክሰርሕ እዩ። እቲ መቶ ሃለቃ ግን ከመይ ዓይነት ሰብ እዩ? ከመይ ዓይነት እዩ? ንሕና ኣመንቲ ክርስቶስ እኳ ቃልና መጸስ ከዓ ክንደይ ዝሽገረና። ተለማሚድና ዲና ኣይበልጥን። ህያው ዝኾነ ቃል ክንነብረሉ ዝሃበና ቃል እኮ ሬማ ኮይና መጸ ከማሲ ዝሓልፈና ብዙሕ እኳ። ንሱ ግን ኣነ ቅድመኹም ፈሊጠ ኣለኹ ወደይ ምሕዋዩ። ክፈልጣ ዝደሊ ግን ሓንቲ ነገር ኣላ። ኢንስታንትሊ ጎይታና የሱስ ክዛረብ ከሎ ድዩ ተፈዊሱስ ወይ ከዓ እታ ቴሌግራም ደንጉያ መፅያ ናብ ወደይ? ብቕፅበት ድያ መፅያ ተፈውሱስ? ሰዓት ክንደይ እዩ ወደይ ሓውዩ ኢልዎ? ሰዓት ክንደይ እዩ ወደይ ጥዕዩ ኢልዎ? ጎይታና ደኣ ፀሓይ ድሃሪምዎ ደኺሙ ድዩ ዘይሕጎስ ዘይጎይ ናብ ወዱ ከይበሉ ኣይተርፉን እዮም። ንሱ ግን ዝፈልጦ ሓደ ነገር ብዱእ ነገር ነይሩ እዩ። ኣነ ዝረኸብክዎ ኣይረኣኹምን። ኣነ እግዚኣብሔር ሞገስ ሂቡኒ ኣብ ቅድሚኡ ጽቡቕ ነገር ኮይኑ። ጎይታና የሱስ ክርስቶስ እኮ ብኻልእ ነገር ኣይኮነን ወድኻ ሓዊኻ ኢልዎ። ኣብኡ ዝረኣየ ሓደ ነገር እዩ። እምነት ይርእዩ። በጃኻ እንዶ እምነት ይርእዩ። እምነቱ ስለ ዝረኣየ እዩ። ወድኻ ሓውዩ ኣሎ፣ ሰላም ጥዒኻ ኪድ ኢሉ ንዓድኻ። ኣነ ሕጂ የለዋን ፕሌን እውን የለዋን በቲ ግዜ እቲ። ክልተ መዓልቲ ምጉዓዝ ኣየድልየንን እዩ። ወድኻ ሓውዩ ኣሎ። እታ ካብ ጓል ሰራዊት ዝብላ እኮ መፅያ ምስ ጨቐጨቐቶስ ኣነ ንእስራኤላውያን እኮ እየ መፅየ ምስ በላ። ስለዚስ ኣኽላባት እኮ ትርፍራፍ ናይ ጎይታ እዮም ዝወስዱ ምስ በለቶስ ጓላ ኣጋንንቲ ሒዝዋ ትጭነቐ ነይራ። ትጭነቕ ትሽገረ ነይራ። ምስ ጎይታ ምስ ግብሲ መፅያ ግን ዲያሎግ እያ ትገብር ነይራ። ጓላ ግን ኣብ ዓራት ኮይና ተሳቕያ ነይራ ኣብ ገዛ ከላ። ጎይታ ግን ሪእዋስ ከምዚ ዓይነት እምነት የለን። ብጣዕሚ እምነትክሲ ዝነቓነቐ ነገር እዩ ሓወይ። እምነት ተለካ ጎይታ ካብ ዙፋኑ እዩ ዝለዓል። እምነት እንተ ደኣ ኣለና መቑሕ እዩ ዝወድቕ። ሲላስን ጳውሎስን እኮ ከመይ ዓይነት እምነት ነይሮም? ኣብቲ እስር ቤት ከሎ እኮ እዮም ብፍርቂ ለይቲ እኮ እዮም ኣብቲ ዝማሬ ዘይብሉ፣ ኣብቲ ዕልልታ ዘይብሉ፣ ኣብቲ ስቓይ፣ ኣብ ተፈላለየ ሞት ዘለዎ ኡይ ዝሰምዖ ነበረ። ንመጀመርያ ግዜ እኮ እዮም ዝማሬ ሰሚዖም። ንመጀመርያ እኮ እዮም ዕልልታ ሰሚዖም። እንታይ እዝንና ኢና ንሰምዖ ዘለና? ጎይታ ግን እምነቶም ርእዩ፣ ኣምልኾቶም ርእዩስ ኣብ ኢዶም ዝነበረ መቑሕ ወዲቑ። ኣብ ኣገሮም ዝነበረ ኩሉ መቑሕ ወዲቑ። ሓጹር ኩሉ ፈሪሱ። እቶም እስር ቤት ክሃድሙ እዩ ዝግብኦም። ክብሪ ኣምላኽ ግን ክግለጽ ስለ ዘለዎ ክሰዶም ኣይክእልን እዩ። ምኽንያቱ ሓደ ነገር መስተንክር ዝኾነ ክርድኦ ዘይክእሉ ባዕላቶም ስለ ዘይፍረስዎ ካብ ኣእምሮም ንላዕሊ ስለ ዝኾነ እዩ። ጴጥሮስን ሃዋርያትን እኮ ዓሳ ክገፉ ከለዉ ግፈፍ ሓዲሮም ምሉእ ለይቲ ደኺሞም እዮም ነይሮም። ደኺምዎም ደኺምዎም እዮም ነይሮም። ጎይታ የሱስ መሲህ ግን በዛ ሸነኽ እዚኣ ደርቢዋ በልካ በልካስ ኩዒል ጴጥሮስ ንዑ ባስ ያዕቆብ ሓግዙና ክብሉ ጀሚሮም። እቲ ዘገርም ነገር ግን ቃል እዩ ተዛሪቦም ኣብኣ እውን። ሽዑ እቲ ዓሳ መሊኡ። ካብ ዝገርመኩም ነገር እቲ ዓሳ ዝሓዘ ኔት ዝገፍሉ ነበር ተቐደደ እዩ ዝብል። ንዕ ተቐዲዱ እቶም ዓሳ ናብ ባሕሪ ክኸዱ ኣለዎም። መን እዩ ክምልሰለይ ዝኽእል? ክምለሱ ኣይክእሉን እዮም። ቃል ወፂኡ እንድዩ። ቃል ኣውፂኡ ኮይ ጎይታ። ቃል ስለ ዝኾነ እቲ ቃል እቲ ተቐደደሲ ክንዲ ዝሃድሙስ እቲ ቃል እዩ ደው ኣቢልዎም። ሃሌሉያ። ጴጥሮስ ከ ባሕሪ ባሕሪ ምስ ረኣየስ ምትሃት መሲልዎ ፈሪሁ እኮ እዩ ዝብል። ኣነ እኮ ጎይታ እየ ምስ በሎ፣ ጎይታ የሱስ ንስኻ ዲኻ? ጣዕሚ ውዑይ ስለ ዝነበረ ጴጥሮስ፣ በጃኻ ንዓይ በቃ ምሳኻ ከምቲ ንስኻ ትኸዶ ክኸይድ። ኣይ ኣይ ኣይ፣ በቲ እዋን እቲ ፌስቡክ ተትህሉ መቸም ቀልጢፉ ፌስቡክ ምገበራ ነይሩ ጴጥሮስ። ረእዩኒ ጎይታ የሱስ ሕጂ ንዓ ክብለኒ ክኸይድ ምበለ ነይሩ። ልክዕ ዘሊሉ ተብለ ንደቂ መዛሙርቲ ትርእዮም ዘለኹም፣ ኣነ ከዓ ከም የሱስ ኣብ ባሕሪ ክኸይድ ኣለኹ። ቃል እዩ ባይታ ኮይንዎ። ርእይ ተበለ ግን ቃላይ ብቕ ብቕ ተበለ እምነቱ ወዲቓ። በቲ ንሪኦ በቲ ንሰምዖ እምነትና ጸላኢ ሰርቆ እዩ። ኣብ እምነቱ ደው ተትብል ግን እስካዕ መወዳእታ ኣብቲ ቃላይ ምኸደ ነይሩ። ስለዚ ኢየሱስ ጎይታ እዩ። ቃል እዩ። ሕጂ ከዓ ቃል ሒዘልኩም መፅእ ኣለኹ። ኣሜን ትቕበሉ ዶ? ሓንቲ ቃል ጥራሕ ተሸኩም። እሱ ኮ እቲ መጋርካ ሓንቲ ቃል ጥራሕ ተዛረብ። ንገዛይ ክትኣቱ ሲ ኣይትበቅዕን ኢኻ። ኣነ ብቑዕ ኣይኮንኩን። ኣነስ ብቑዕ ኣይኮንኩን። ሓንቲ ቃል ተዛሪብካ ግን ወደይ ክፍወስ እዩ። ከምዚ ዓይነት እምነት ኣብ እስራኤል ኣይፈልጥን እዩ ጎይታ። በል ወድኻ ሓዊ ኣሎ። ኢየሱስ ጎይታ እዩ። ኣሜን ዶ? እስኪ ንተስእ እምበኣረይ። ኢየሱስ ጎይታ እዩ። ስብከት እያ ይጀምርኩ። መቅጣሕ ሌላ። ኢየሱስ ጎይታ እዩ። ሕጂኹም ክኣኽለና እዩ ግዜ። ሓፀር ኣቢለ እታ ዘለትኒ ክንዲ ኢድ ምንባር ንላዕሊ እዛ ሎማዓንቲ ከዓ ትማሊ ዝሃብኩም individual prayer brings individual healing እያ ነይራ። ኣብ ምንቕቓሕ እንተ ደኣ ነይርና ኩሉ ፓኬት ዝኾነ ናይ ጎይታ እዩ ዝመፀና ኢልና ኢና። ሕጂ ከዓኒ ልክዕ ኣብ ኢድኩም ሒዝኩሞ እትነብሩ ንኽበኩም እየ። ኢየሱስ ጎይታ እዩ። ቅድሙ ግን ክንፅሊ እዚ ከዓ ንገብሮ ኣጋይሽ ብዙሕ ስለ ዝርኢ ዘለኹ ትማሊ ዝነበርኩም ፀሊኹም ትመፁ ኢለ ኣምን እየ። ኣጋይሽ ግን ኮንፈረንስ ኣሎ፣ መንዶ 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 መፂኡ ኣሎ፣ ከምዚ ኣሎ ከዓ ሓውና ከም ስለ ዝበለካ ነኽብሮ ኢልኩም መፂኹም ክትኮኑ ትኽእሉ ኢኹም። ግን ዝዓበየን ዝበለፀን ቃል ክመፃልኩም ንዓይ ከዓ ጎይታ ደጊፉኒ ሚስጢሩ ንዓኹም ንዓኺ ንዓኺ ነናትና ይክበና ማለት እዩ። ስለዚ ፀልዩ ስለዚ ኮንፈረንስ ስለዚ ሓውና ከዓ ኣምላኽ ዝደግፎ ስለ ኣይ ስለ ዘመርትን ስለ ሓወይ ፓስተር ኣብርሃምን ፀልዩልና ከዓኒ ኣምላኽ ክጥቀመልና ኣንደበትና ክንከፍት ኮልና ብምልኣት እታን ክኸውን። ሃዋርያ ጳውሎስ ነዚ እኮ ምናና ምናልባት ቃል ክዛረብ ከለኹ ሲ ከምቲ ዝግባኣኒ ቃል ከውፅእ ናተይ ከይውፅእ ናይ ስጋ ከይውፅእ መንፈስ ቅዱስ ሰሚዐ መታን ከገልግል ሲ ጸልዩለይ ዝበለ እኮ እዚ እዩ። ስለዚ ጸልዩ ኣባኹምኩም ሕጂ እዚኣ ምስ ጸለኹም ክቕጸል እየ ማለት እዩ። እስኪ ጸልዩ። ሓንቲ ነገር ክትጎድለና ኣይደልን ይበሉ። ጎይታ ዘዳለኸለይ ሎም መዓልቲ ኣለካ እዚኣ ክረክብ ይደሊ እየ እናበልኩም ጸልዩ። ነዚ ኮንፈረንስ እዚ እንሆ ጉድጓድካ ማይ ክመልኦ እዩ ዝብል ጽሑፍ ስለ ዝኾነ ክመልኦ እዩ ጎይታ። ስለዚ ንዓዲምኩሞ ከምቲ ናይ ቃና ዘገሊላ ዝመፀ ጎይታ ናባኹም ክመፅእ እዩ። ዕዱም ስለ ዝነበረ ትምህርትን ተኣምራትን ገይሩ እዩ። ኣብ ህይወትና ተዓዲምናዮ the same thing እዩ። ሎሚ ዕድመካ ኣለኹ መንፈስ ቅዱስ ጎይታ ናባይ ዕድመካ ኣለኹ። ናይዚ ዘመናት ሚስጥር ኣብ ህይወተይ ኣለኒ። እዚ ሎማዓንቲ ክትገልፆ ደልየ፣ ክትዛረበኒ ደልየ። ጥራሕ ተዛሪብካ መውፅኦም ክትነግረኒ ደልየ። ብዙሕ ዝሰማዕኮ ግዜ ክኸውን ይኽእል እዩ፣ ግን ሎሚ ግን ብፍሉይ ነገር ብምልኣት መንፈስካ ክትዛረበኒ ደልየ። እስኪ ንበሎ። Thank you, Holy Spirit። ኣብዚ ስለ ዘለኻ ኣመስግነካ ኣለኹ። ፍቕረይ፣ ሓይለይ፣ ክብረይ ንስኻ ኢኻ። ኩለንተናይ ንስኻ ኢኻ። ብዘይኣኻ ሓንቲ ክገብር ኣይክእልን እየ። ሃሌሉያ። ኣበሎ ሓወይ ሙዚቃ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ኣቦና ተመስገን ንብለካ። ሕጂ እውን ወፂኦም ወፊሮም ዘይተመለሱ፣ ደቂሶም ዘይተስኡ እውን ኣለዉ ኾዮም። ንዓና ግን ሰናይ ዕጫ ኮይኑልና ሎሚ ቃልካ ክንሰምዕ፣ ከምኡ ድማ መላእኽቲ ካብዚ ቃልካ ክሰምዑ ምሳና ስለ ዘለዉ ነመስግን። ኣብ ደመናኻ ተኸቢብና እውን ከነገልግለካ ስለ ዝፈቐድካ ብጌታ ብኢየሱስ ተመስገን። ኣሜን። ኣሕዋተይ፣ መላእኽቲ ኣለዉ እዮም። ኮፍ በሉ፣ ጎይታ ይባርኩም። ጎይታ ኣዒንትኹም ተኸፊትዎ ኸዓ መላእኽቲ እውን ክትርእዩ ኢኹም፣ ደመና እውን ክትርእዩ ኢኹም። ብደመና ክንግልገል ከለና ከመይ ዓይነት ጥዑም እዩ። It's very heavy presence ናይ ጎይታ ኣብ ዘሎ እዩ። ሓደ ንፉዕ ኣንባቢ ክትሕዝሉ ኢኹም፣ ማይክሮፎን ዝሓዘ። ሎሚ ሓደ ቃል እየ ክበኩም ኣብ ውሽጠይ ዘሎ ቅድሚ ናብቲ መጽሓፍ ምእታውና። እሱ ኸዓ እዚ ሎሚ እትነብሮ ዘለኻ ናብራ፣ እዚ ሎሚ እትነብርዮ ዘለኺ፣ እቲ ትማሊ ብኣንደበትካ ዝዘራእኻዮ ቃል እዩ ዝብል እየ ሒዘልኩም መፂአ ዘለኹ። እቲ ፍረ ናብራ ህይወትካ ሎሚ ብኣንደበትካ ዝወፅእ ቃል ዓወት ሒዙ ክመፅእ ይኽእል እዩ፣ ጥፍኣት ሒዙ ክመፅእ ይኽእል እዩ። ጸላእኻ እስካዕ ክንደይ ከም ዝጥቀመሉ ሓቢርና ክንሪኦ ኢና። ምናልባት ንዘበናት ዘሳቀየካ፣ ዘሳቀየኪ፣ ንዘበናት ሕቶ ሒዝናዮ ዘለና፣ so easy በዛ ሓጻር ግዜ መፍትሒ ክትረኽቡ ኢኹም። ምኽንያቱ ቃል ሓይሊ ኣለዎ። ሓይሊ ክህልዎ ዝኽእል ከዓ እንታይ እዩ? ብዘይ እምነት ሓደ ሰብ ንኣምላኽ ባህ ከብሎ ዝኽእል የለን። ኣገልግሎትና ኩሉ ንገብሮ ብእምነት እዩ። እንተ ዓንቶ እዩ ዝበልኩ፣ እምነት እንተ ደኣ ኣለካ መፍትሕ ናብቲ ቅዱስ ቅዱስ ቦታ ኣቲኻ ኣምላኽ ዝህበካ ክትወስድን ክትሰምዕን እዩ ዝገብረካ። መፍትሕ እያ እምነት። መፍትሕ ማለት ናይ ገዛ መፍትሕ ኣለና፣ ናይ ማኪና መፍትሕ ኣለና። ኣነ ንመርሓ ወይ እንተ ደኣ ሂበዮ መፍትሕ ናይ ገዛና ንገዝኡ ክኸፍቶ ይክእልን እዩ። ናይ ማኪና ሂበዮ እውን ናይ ማኪና ትኸፍተልና። ነናተን ዩኒክ ዝኾነ መፍትሕ ዘለወን። እቲ ሰማያዊ መለኮታዊ ዝኾነ መፍትሕ ንዓይ ንዓኻትኩም ዘለና ብክርስቶስ የሱስ ንረኽቦ ግን እታ መጀመርያ እታ ሃልሃል ትብል ብርሃን ናይ ጎይታና የሱስ ክርስቶስ ኣባና ዝኣተወት፣ እታ መጀመርያ ጽውዓት ዝረኸብናላ፣ ከምቲ ሙሴ ኣብ ሲና ጎቦ ኮይኑ እቲ ናይ መጀመርያ ጽውዓቱ ዝተረጋገጸሉ ዝፈለጦ ኣብ ጎቦ ሲና እዩ። እታ ትነድድ ነበረት ቆልቋል ዘይትጠፍእ፣ እንታይ ኮይና እያ ኩሉ ግዜ ዘይትሓርር፣ ሓሙኽሽቲ ዘይትኸውን ዝብል ኣብ ውሽጡ ተወሊዱ ክሪኣ፣ ክሪኣ፣ ክሪኣ ኣለኒ፣ ክኸይድ ብሰለ ግን ጅማሬ ሕጂ እዩ ኢልዎ ንሙሴ። ሕጂ ኢኻ ክትጅምር እቲ እስካብ ሕጂ ዘዳለኹልካ። ሕጂ ኢኻ ክትጅምሮ እቲ ኩሉ ኢንቨስት ዝገበርኩ ኣባኻ። ብህፃንነትካ ከምቶም ካልኦት ቆልዑት ምስ ተሓረድካ ነይርካ። ኣብ ቤት ንጉስ ክትነብር ዝገበርኩኻ ኣነ፣ ቋንቋኦም ክትክእል ዝገበርኩኻ ኣነ፣ ክብሪ ኣባኻ ስለ ዝነበረ ሞጎስ ረኺብካ ኢኻ። ካብኡ ውፅኤ ከዓ ኣብ በረኻን ተመንን ዕንቅርቢትን ክትለማመድ፣ ኣብ ፅምኣት ዘሎ ቦታ ከዓኒ እንሆ ግዜ ሂበካ፣ ምስዞም ከብቲ ክትውዕል፣ ሕጂ ወሊድካ ሓዳር ጌርካ ተወዲኡ ኣብ ዘሎ ግዜ እዩ። ኣብዚ እየ ዝነብር ሕጂ፣ ቀታሊ ሰብ ናበልኦ ክነብር ኣይክእልን እየ ኣብ ዘሎ። No, it's not finished. Now I begin. መዓስ? ኣብታ ሃልሃል ትብል ነበረት ብርሃን ምስ ከደ ገጽ ኣምላኽ እዩ ረኺቡ። ህልውና እግዚኣብሔር እዩ መጺኡ። ደው ክብልና ኣይከኣለን። ክቡር ነገር ስለ ዝረኣየ ክቡር ሰብ ኮይኑ ተለዊጡ መጺኡ። መልክዑ ተለዊጡ፣ ኣካይዱ ተለዊጡ፣ ኩለንቱ ተለዊጡ። ነዚ እታ መጀመርያ ጎይታ የሱስ ክርስቶስ ኣነ ሓረኹኹም ንስኻትኩም ኣይኮንኩም ዘላ ጽሕፍቲ ኣብ ነፍሲ ወከፍና ጎይታ የሱስ ክርስቶስ ክንፈልጥ ከለና እታ ቆልቋል ሃልሃል ትብል ዘይትሓርር ብርሃን ናይ ጎይታና የሱስ ክርስቶስ ብዛዕባ ኢና ትማሊ ተዛሪብና ነርና። ብዛዕባ፣ ስለዚ እቲ ሃልሃል ዝብል ነገር ብእምነት ኢና ረኺብናዮ። ስለዚ ናይ እምነት ነገር ኢና ሎማዓንቲ ክንዛረብ፣ ዋላ ብቃል ይኹን እምበሪ ንዛረቦ። እምነት ንምንታይ ደኣ እንተልኩምኒ፣ ኣፍ ካብ ምልኣት ልቢ ዝዛረብ ኢሉ ጎይታና የሱስ ክዛረብ እንከሎ፣ እቲ እንሓስቦ እንኣምነሉ ኣሚንናሉ ኣርባዕተ ነጥቢ ጌርና ብኣንደበትና ጌርና ኢና ነውፅኦ። ኣብ ህይወትና ዝጎድእ ነውፅእ፣ ኣብ ሰባት ዝጎድእ ነውፅእ፣ ንሰባት ዝሃንፅ ንህፅእ፣ ንሃገር ዘበላሹ፣ ንህብረተሰብ ዘበላሹ ከይተረፈ ኢና ቃል ነውፅእ። ንዓና ከዓ ንገዛእ ርእስና፣ ንሓዳርና፣ ንደቅና ከዓ ንጎድእ። ዋይ? እቲ ኩሉ ንኣምኖ ካብ ልቢ ብእምነት እዩ ዝወፅእ። እቲ ንኣምኖ ኢና ብቓልና ነውፅኦ። ናይ ኣሚንካ ሰነፍ ኢልካ ሰነፍ ኢኻ ትኸውን። ቀስ እናበልኩ ክኣትየ። ተመራመርቲ ብዛዕባ ቃል ክዛረቡ ከለዉ፣ ሓደ ሰብሲ ኣብ መዓልትስ 14,000 ዝኸውን ቃላት ይዛረብ ዝብል ገምጋም ኣውፂኦም ፅንዓት ገይሮም። ኣነ ንስኻትኩም ሲ ክንዛረብ ከለና ሙሉእ መዓልቲ እንገብሮ ነገራት ልውውጥ ሲ እስካብ 14,000 እዩ ዝኣክል። ብጣዕሚ ሕጉስ ዝኾነ፣ ብጣዕሚ ተዛራባይ ከዓ ዝኾነ፣ ብዙሕ ኮሚኒኬሽን ዝገብር ዝኾነ ከዓ ልዕሊ 14,000 ከም ዝገብር ፍለጡ። ምኽንያቱ ይፈላለዩ ካብ ሰብ ናብ ሰብ፣ ግን 14,000 ግምጋም ብዙሕ እዩ ማለት እዩ። ሓሲብኩም ትፈልጡ? 14,000። እዚ ኣብ ኣይፎንና ድዩ ኣብ ሞባይልና ብዛዕባ ናይ ሄልስ ትብል ኣላ፣ ክንደይ ሰዓት ከም ዝኸድካ፣ ክንደይ ስጉምቲ ከም ዝኸድካ ትገልጽ ኣላ ኣብ፣ ሓቂ ዶ? ከምኣ ተዝሰርሑ ክንደይ ቃል ከም ዝዛረብና ከመይ ጽቡቅ ነይሩ። ስለዚ ብዛዕባ ናይ ኮምፒውተር ጽንዓት ዝገብሩ ሰባት ተቐረቡ ከምኡታት ሽምኩም በቃ ስራሕኩም ኣምላኽ ሞገስ ክበኩም። ክንደይ ይህልኹን ከዓ ኣይፈለጥኩን። እቲኣ ግን ኣብ ዝኸድናያ ምሳና ስለ እዛ ሞባይል ወይ ሎማዓንቲ ክንድዚ ሰጊመ ንብል፣ ሎማዓንቲ ኣይጎይኹን፣ ሎማዓንቲ ኣይከድኩን ንብል። ተረዲኩም ኣሎ? ስለዚ እስከ 14,000 ኢና ንኾን። ካብዚ 14,000 ሚዛኑ እንተትሒዝና 7,000 ዲና ጽቡቅ ንዛረብ፣ 7,000 ዲና ሕማቅ ነውፅእ። እው ዝገርም እዩ። ሕጂ ከቢድ ወጠሮ ሂበኩም ኣለኹ፣ ቻሌንጅ ዝገብር። ክንደይ ኮን ይኸውን ናይ ዓወት ቃል ይወፅእ ካብ ኣንደበትና? ክንደይ ኮን ይወፅእ? እምበኣር ክርድኣኩም ብጣዕሚ ዋች ኣውት፣ ብጣዕሚ ክንጥንቀቐሉ ዝግብኣና ነገራት ከረድኣኩም እየ። መጀመርያ ግን ሓንቲ ጥቕሲ ካብ ምሳሌ 18 ዘላ ከንብባ። እስካዕ ክንደይ ብኣንደበትና ዝወፅእ ሓሳየ ምዃኑ። ካብኡ ያዕቆብ ምዕራፍ 3 ተዳለወለይ ብሩኸይ። ንስኻ ያዕቆብ 13 ምልኣት ተንበሊ፣ ፍርቃ ተንበሊ ኢኻ። ኣነ ግዜ ሓንቲ ጥቕሲ ከንብባ ፍቐዱለይ። 18:21፣ ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ኸዓ ፍሪኡ ክበልዕ እዩ። ክደግማ ዶ? ሞትን ህይወትን እያ ዘለዋ ማለት እዩ። በቲ ሓደ ህይወት፣ በቲ ሓደ ኸዓ ሞት ኣለዋ ማለት እዩ። 7000 ዲና ህይወት ንዛረብ፣ 7000 ዲና ሞት ንዛረብ። ድሓሪ ክንሪኦ ኢና። ህይወትካ ትፍትሽ ኢኻ፣ ትፍትሽ ኢኻ። ሞትን ህይወትን ኣበይ ኣሎ? ኣብ ልሳን፣ ኣብ መልሓስ ኣላ። እቲ ዘፍቅራ ዝከናኸና ዝሕላ ግን ፍሪኣ ክበልዕ እዩ። እቲ ትማሊ ዝዘራእኻዮ ቃል ዝረእኽዮ ሎሚ ንዕትነብሮ ኣለኻ ኮንካ፣ ስንፍና ዘለዎ ቃል እንተኾይኑ ስንፍና ዘለዎ መርገም ኢኻ ትነብር ማለት እዩ። ናይ ዓወት ቃል እንተ ደኣ ኮይኑ ግን ብዓወት ኢኻ ትመላለስ። ሎሚ 90 ዲግሪ ዘይኮነስ 180 ዲግሪ ክትምለሱ ግልብጥ ኢልካስ በቃ ናይ ዓወት ቃል ክትዛረቡ እየ ኣብ ኢድኩም ክበኩም ትፈውሲ። ኦኬ፣ ምዕራፍ 3 ያዕቆብ ብዛዕባ መልሓስ ብግል እዩ ዝዛረብ። ካብ ስጋዕ ክነግረካ እየ። ቀጽል። ኣሕዋተይ፣ ዝገድድ ፍርዲ ከም እንቐበል ፈሊጥኩም ብዙሓት መምህራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝከኣሎ ብቑዕ ሰብኣይ እዩ። ይገርመኩም ዶ? እንሆ ኩላትና ሲ ከም ዝስሕት ይገልጽ ኣሎ ያዕቆብ። ንዘይስሕት ኮንካ ግን ከመይ ዓይነት ጅግና ሰብ ኢኻ ይብለና ኣሎ። ካባይ ጀሚሩ 14,000 ቃላት ንዕነውፅ ኮይና ሲ ካብዘን 14,000 ሲ ቀሊል ኣይኮነን። ቨሪ ስትሮንግ ይዛረብ ዘሎ። ጸላኢ ብንእሽቶ ነገር ኣትዩ ኣብ ምጉርምራ በቃ ሕማቕ ቃላት ምጻእ ከቢድ ከም ዝኾነ እሞ ብጣዕሚ ህይወት ከም ዘለዎ እዩ ዘርእየና ዘሎ። እሞ ብጣዕሚ ቀጽል። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ተቐዳሚት ሪኢኹም ሕጂ። ተቐዳሚት እዚኣ ብጣዕሚ ገይሩ ዝዛረብ ዘሎ ያዕቆብ ብምሳሌ ገይሩ ይጅምር። ኣፍራስ ክእዘዙናስ ናብ ድላዮም ንኸይከዱስ ካሮሳ ናይ ዓድና ሪኢኹም ኣለኹም። ልጓም ገይሮም እዮም ዝዝውርዎም፣ እሽ? ከም ነገሩ ብሙሉእ ሰውነት እዮም ዝመርሕዎም። ክእዘዙናስ ሓንቲ ንእሽቶ ነገር እዮም ዘቐምጥሉ። ንእሽቶ ነገር ክእዘዝ። Go ahead. ንብዘሎ ስጋኦም እውን ብኡ ጌርና እነቕንዖ፣ ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ተኻልኣይቲ ኸ እንታይ ኣሎ? ከረድኣና ዘሊሲ ሓንቲ ዓባይ መርከብ ማንም ክጥሕሳ ዘይክእል ዓባይ መርከብ ሲ ብንእሽተይ ስካን፣ very so small፣ ብኣ ገይሩ ሲ ናብቲ ክትከዶ ዘላ ይመርሓ እኮ እዩ ዝብለና ዘሎ። እሞ ዓባይ መርከብ እያ እኮ ብጣዕሚ ደላ ክትከይድ ትኽእል እያ። ብንእሽቶ ስካን ገይሩ ግን ኣብቲ ክትከዶ ዘላ እቲ ካፒቴን ይመርሓ። It's wonderful። ያዕቆብ ክዛረብ ከሎ ብጣዕሚ ዝገርመኒ። Go ahead. ከምኡ ድማ ልሳን ንእሽቶ ኣካል እያ እሞ መጸት ሕጂ ብዓቢ ነገር ትምካሕ። ልሳን ንእሽቶ ነገር እያ እሞ ካብ ዓቕማ ንላዕሊ ትምካሕ። ልዕሊ ዓቕሙ ሰኣን ዝገብር ተዓቂፉ ወድቕ ዶ ኣይወድቕን? ጃህራ እዩ ዝኾን ማለት እኮ እዩ። ኦኬ፣ ጥር ኢልካ እንታይ ዝበሃል ኣሎ ከዓኒ? እኪ ኣለኻ ዝበሃል ኣሎ። ጃህራ እኮ እዩ እስኻ። ንምንታይ እዮም ጠቂሞም? ላሳ ኣይፈልጣን እየ እኳ። ዘይፈልጣ ክምስል ኣይክእልን እየ። ኣይፈልጣን እየ ከም እዮም ዝኾኑ። እንታይ ማለት እያ? እንድዒ ጌጋ ከይትኸውን ይቕረታ ግበሩለይ። ጽቡቕ ድያ? ጎይታ ይባርካ ፓስተር። ቀጽል በል። እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ። እታ ልሳን ሪኢኹማ ግን፣ እታ ልሳን ተመለሰለይ። ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። እዛ መልሓስ ንእሽቶ ኢልዋ። ኣብ ኣካላትና ኸዓ ዝገርመኩም ዝኹል ብምሉእ ኮንትሮል ዝገበረት እያ። ኣይገርመኩምን? እሳሲ ብጣዕሚ ሓያል እያ። ሓንቲ ላ ብዛዕባ ሕብረት ክምህር ከለኹ ዝጥቀመላ ትምህርቲ ሲ መልሓስ ንምንታይ ኣነ I am the boss ዘይበለት ገርመኒ እስኪ ሕጂ። ንእሽቶ ዶ ክነግረኩም ብዛዕባ ኣካል ተሲኡ ሲ ዓይኒ ኣነ እየ ናይዛ ኣካል ናይ ሲራክ መራሒ ኢሉ። ዓይኒ ኣነ ሲራክ ሲ ኣካላተይ ብምሉእ እዮም ህዋሳት፣ ኩሎም ህዋሳት ሲ ሓደ እዮም፣ ኣካል ሲራክ ተባሂሉ ዝፅዋዕ። መሽ ዓይኒ ተሲኡ ግን ኣነ ናይዚ ኩሉ ስጋ ቦስ ኢሉ፣ ሓለቓ ኣነ እየ ኢሉ። እግሪ ሓሪቑ ከመይ ጌርካ ትዳፈር ኣለኻ? እግሪ ክኸውን ኣሎ፣ ኣነ ድላይኩም ዝወስደኩም ኢልዎ። ዶ ኢለ ኩሉ ክትብሉ ኢኹም፣ ዋላ ዓስኻረ እምበር እዩ። ንምንታይ ኢልዎ? ዓንደብደብ እናበልካ ክትፀድፍ እንዲኻ፣ ጎቦ ክትወድቕ እንዲኻ፣ ኣብ ፀልማት ክትኣቱ እንዲኻ፣ ገለ ክወግኣካ እንዲ ኢልዎ። ኣይከውንን እዩ፣ ኣነ ክዘውረካ ኣለኒ እኮ። ኣይተረድእዎ። ኣይ፣ ሽዑ ቆርበት ከዓ ቀንፂዎ። ኣይ፣ በዓል ኣነ ቆርበት እየ ሓለቓ ናይዚ ኣካል። እይ፣ እንተ ኾንካ ደኣ ኣካ ትኾንካ ስኻ። እዛ ቆርበት ኣልዕተ ቢላ እኮ ንፋስ በርጅም ኢሉ ክወደኩም እዩ። ልቢ ክወድቕ እዩ፣ ሳምባ ክወድቕ እዩ፣ ኩሉ ነገር ፋሕ ክብል እዩ። ቦንቂሩ ክወድኣኩም እዩ ንፋስ። ቁሪ ከዓ ክስምዓኩም እዩ። ሙቐትን ቁርን ዝከላኸለልኩም ኣነ። ነዛ ኣካል ሒዘያ ከዓ ዘለኹ ኣነ። ብምሉኣሲ ካብ ላዕሊ እስካብ ታሕቲ ኣነ ሒዘኩም ዘለኹ። ዋዕ። ሕጂ ናይቲ ሓደ ጽቡቕ፣ ናይቲ ሓደ ጽቡቕ፣ ናይቲ ሓደ ጽቡቕ ኮይኑ። ኣፍንጫ ናቱ ተዛሪቡ፣ ኣፍ ናቱ ተዛሪቡ፣ እዝኒ ናታ ተዛሪባ፣ ጽፍሪ ከይተዘረበት ከይተዛረበ ኣይተርፍን እያ። ጽፍሪ እውን ጉዳይ ኣለዋ እንድዩ። ስለዚ እዚ ተሓሚማ ሳብ ኩሉ ትሓምም፣ እታ ኣካል ኩላ ትሓምም። ነናቶም ተዛሪቦም። ኣብ መወዳእታ ግን ክሕጽረልኩም፣ እዛ ናይ ጫፍ ቀልቀል ንወጻላ ሪፕቱም እያ ትበሃል። እታ ዓባይ መዓንጣ መጨረሻ ናይ ደገ ቀልቀል ንወጻላ ማለት እዩ። ተረዲኹም ዶኒ? ሪፕቱም ትበሃል ብእንግሊዝኛ። ጫፍ እያ። ኣቱም በዓል ኣነ፣ ኣነ፣ ኣነ ክኾን ኣለ ሓለቓ ኢልዎም። ኩሎም ስሒቖሞ። ስኒ፣ ኣፍ፣ ዓይኒ፣ እግሪ፣ ካር፣ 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 ካር። ኣታ እንታይ ክብል ደልዩ ኸዚ ከዓኒ? ኣብዚኣ ንእሽቶ ተቐሚጡ እስከ ኣነ ሓለቓ ይብል ኢሎም ዝበለ ኩሎም ስሒቖሞ። ከመይ ጌርካ ሓለቓ? እስኻ ደኣ እንታይ ቁም ነገር ኣለካ ሓለቓ ትኸውን ኢሎም ኩሎም ስሒቖሞ። ኮርዩ። ናይ ብሓቂ ሓዚኑ። ከምዚ ገይሮም ኣሽካዕልለ ኢልወካ። ቧዕ! ሕጂ ሓንቲ ቃል ተዛሪብዎም። ድሕሪ ሰለስተ መዓልቲ የራኽበና እሞ መን ሓለቓ ምዃኑ ክትፈልጡ ኢልዎም። ዋዕ! ኣንታ እንታይ ዝፍክረና ዘሎ? እንታይ ኮይኑ ዘፈራርሃና ኢሎም ትሕም ትሕም ኢሎም ኩሎም። ብኣ ተወዲኣ። ሓደ መዓልቲ መጺኡ፣ ክልተ መዓልቲ ኮይኑ፣ ሳልስቲ ቀሪቡ፣ ተበላዕኻ ተሰተኻ መውጽኢ የለን። ተተርቢቡ ጋዝ ፈጢሩ። ባጃጃጃጃ ጀሚሩ። ጋዝ ተፈጢሩ ኸዓ ዓይንኻ ይፈዝዝ እዩ። ጋዝ ተፈጢሩ ኸዓ እግርኻ ክትከይድ። ኣታ ርእሰይ እምበር ሒምኒ፣ በዓል ርእሰይ፣ ኣታ ርእሰይ እኮ ሒምኒ፣ እንታይ ክገብር እየ? ዋ፣ ኣታ እግረይ ምኻድ ስኢነ። ዓይነይ ከኣ ክርኢ ከኣልኩ። ኣታ እንታይ ኢና ንገብሮ? ወይለ፣ ጉድ ገይሩና እምበር በዓል ሪፕቱም፣ ጉድ እኮ ገይሩና። እንታይ ኢና ንገብር? ወይለይ፣ እዚኣ ደኣ እሞ ከባድ እንድያ ኢሉ። ኩሎም ተባሂሎም፣ በሉ፣ በሉ፣ ዋዕላ ንግበር ተባሂሉ። ብምሉኣ እታ ባዲ መጺኣ፣ ኩላ ዋዕላ ክትገብር። ስኒ ዶ፣ ኣፍንጫ ዶ፣ መልሓስ ግን ኣይበለትን። ክብላ ከሎ ግን እታ መልሓስ እንታይ ኣንብባ እሞ? ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። ኣብ ታሕቲ ርኢናያ ግን ንኹሉ ተበላሹ ወይ ከዓ ንኹሉ ተጥዒ። ብኣ ዝወፅእ ቃል። ኣነ ንምንታይ ከምኡ ኣብታ ኣርቲክል ዘንበብኩ ኣይበለን። እቲ ዝፀሓፋይ ክብል ከሎ መልሓስ ኣነ ቦስ ኣይበለን። ኣይፀሓፈን እምበሪ፣ ኣነ ግን መእተኽዋ ሕጂ። መልሓስ ከዓኒ መልሓስ ቦስ ኢላ ምበልኩ። ግን ኣይበለትን። ግን እያ ናይ ህይወትና ሙሉእ ናይ ብርሃንን ናይ ሞትን ዝሓዘት እያ። ኣንቢብናዮ ኢና ምሳሌ። ሞትን ህይወትን እኮ ኢሉ። ብልሳንካ ኢሉ። ሽዑ ክውድኣልኩም። ምስ ተኣክቡ ኣይትሓዘልና፣ ኣኾሪናካ ኢና ኢሉ። ሕጂ ተረዲኡና እቲ ጉዳይካ ኢሎሞ። ሓለቓ ግን ኣይኮንካ ንስኻ ኢሎሞ። ለባማት ከምቲ ንብሎ ኩሉ ግዜ እንታይ ክንገብር ምስ በሃሉ፣ ኣቱም ሰባት ዘይተረዳእናዮ ነገር ኣሎ እዩ። ሃዋርያ ጳውሎስ እውን ኣብ 12 እንታይ ኢልዎ? ኣካል ክርስቶስ ኢኹም ኩላትኩም ኢሉና። ኣሜን። ኩላህና ግን ሃዋርያ ንኸውን ኢና፣ ነቢያት ንኸውን ኢና፣ እግሪ ንኸውን ኢና፣ እዝኒ ንኸውን ኢና፣ ዓይኒ ንኸውን ኢና። በብዝሃበና ግን ነናና ስራሕ ሂቡና ኣምላኽ ይጥቀመልና እዩ ንኽብሩ። ኣሜን። ኣካል ከም ሓደ ገይሩ እዩ ዝቆጽረና። ኣብ ኣካልካ ብዙሕ ህወታት ስለ ዘሎ ማለት እዩ። ሕጂ ሓቢርና ብሰላም ክንዛወር ተኾይና፣ እግሪ ከም ድላዩ ስርሑ ክሰርሕ ተኾይኑ፣ ዓይኒ ከም ድላዩ ክትገብር ተኾይና፣ እታ ተዋህበትና ዕዮ፣ ነታ ተዋህበትና ዕዮ ንሕና ሓለቓ ኢና። ዓይኒ ንስራሕኻ ሓለቓ ኢኻ፣ እግሪ ንስራሕኻ ሓለቓ ኢኻ፣ ቆርበት ንስራሕኻ ሓለቓ ኢኻ። ነዛ ኣካልና ግን ዝውንና ሓለቓ የለን። ተሰማሚዕና ተሓቢርና ኢድ ንኢድ ተታሒዝና ግን ኣብ ድላይና ክንበጽሕ ኣለና። ብሕብረት ጥራሕ ክኸውን ዝኽእል። ንዑ ንሰማማዕ፣ ዘሰማምዕ ንግበር ተባሂሎም ሕራይ እምበኣረይ ኩላህና ናይታ ተዋህበትና ስራሕ ሓለቕቶት ኢና ተባሂሎም ተሰማሚዖም ብሰላም ክምለሱ ጀሚሮም። እታ ህይወት ኣክንዲ ደው ትብል ክመላለሱ፣ ኣካለ ጎደሎ ክንትኸውን በቃ ኢለ ከይድና ይበለቶም ተሓቢሮም ክኸዱ ጀሚሮም ይበሃል። ብዛዕባ ሕብረት እየ ዝምህራ እዚኣ። ኣብ ሕብረት ዘሎ ሓይሊ እሱ ስለ ዝኾነ፣ እንተ ደኣ ጎዲልካ ጎደሎኻ ትኸውን ኣካለ ስንኩል። ብሉጽ ዝኾነ ሓዊ ሓፍቲ ክትከደካ ከሎ ዩ ኣር ሃንዲካፕ ብሎ ኣብዚ ዓዲ። ኢድ እንተኸይዱ ሃንዲካፕ ኢኻ። ክኸደ የለን። ክጋጠም ኣሎ ኣብቲ ኢድ። ኣካል ክርስቶስ ኢኹም ተባሂልና ኢና። ቀጽለለይ፣ ጎይታ ባርኽ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ፣ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ከቢድ ኢኹም ብጣዕሚ እዚ ቃልሲ። ውይ ንዕሱ ኢልኩም እኮ ብጣዕሚ ዝነደደ ይብሎ። ቀጽል። ኩሉ ዓሌት እንስሳን ኣዕዋፍን ለመም ዝብል እንስሳ ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ኣይተኻእለን። ንሳ ዘይተዕርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ። ሕጂ ቁጽሪ 9፣ ብኣ ጌርና ንመን ንምርቖ? ንጎይታን ንጎይታና የሱስ ነቦን ንምርቖ። ንምርቕ። ነቦና ንምርቕ። ተመስገን ንብሎ። ቀጺሉ እንታይ ኢልዎ? ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ዘሕዝን ከቢድ ነገር ይዛረብ ዘሎ። ብመን እዩ? በዛ ልሳን። ቅጽል። ካብ ሓደ ኣፍሲ ምርቓን መርገምን ይወጽእ። ሪኢኹም? ክርስትያን ኣማናይ ክርስቶስ ዲኻ? ዲኺ? ካብ ሓንቲ መልሓስ ካብ ኣፍካስ ምርቓን መርገምን ክወጽእ ፍቓድ ድዩ? ካብዘን 14,000 ኣብ መዓልቲ ትዛረቦስ ክንደይ ምርቓ እዩ ዝወጽእ? ክንደይ ከ መርገም እዩ ዝወጽእ? ቨሪ ቻለንጅ፣ ብድሆ ዘለዎ ቃል እዩ። ህይወትናስ ክንመርምር። ኣማናይ ክርስቶስ ተሰቒሉለይ እዩ፣ ድሕነት ረኺበ እየ። እሞ ኸዓ ህይወት ብኣቶም ብኣኻ ክረኽቡ ሰባት ዝተጸዋዕኻ፣ ፍረ ከተፍሪ ዝተጸዋዕኻ ሰብ፣ መርገምን ምርቓን ካብታ ውሽጥኻ ዘላ ሓንቲ ንእሽተይ ስኻን ወይ ከዓ ነቲ ንኹልና ትምህርቲ በሎ፣ ካብታ ንእሽተይ ተቐሚጣ ዘላ ኣካልናስ ብኣሲ መርገምን ምርቓን ክወፅእ ግቡእ ድዩ? ኣይ ናይ መርገም፣ ኣይ ናይ ምርቓ ሓቢርና ክንሪኦ ኢና። ቀጽል። እዞም ምስ ወዳእካ እሞ ክትውድእ ኢኻ። ኣሕዋተየ፣ እዚ ከምዚ ክኸውን ኣይግባእን። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተየ፣ ኦም በለስዶ ፍረ ኣውልዕ ክትፈሪ ይከኣላ እዩ? ወይስ ተኽሊ ወይንስ ፍረ በለስ? ከምኡ ኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። ኣይከኣላን እዩ። በቃ፣ ኣኽለካ። ኦኬ፣ ያዕቆብ ከምዚ ገይሩ ይጅምረልና እሞ፣ ሃዋርያ ጳውሎስ ዝበሎ ቃል ከኣ ክንርኢ ኢና፣ ኣሕዋተይ። ቀጺሉ መወዳእታ ጎይታና የሱስ ክርስቶስ ዝበሎ ብዛዕባ ቃል ጌርና ክንውድእ ኢና። ሃዋርያ ጳውሎስ ንሰብ ሮሜ ክዛረቦም ከሎ ምዕራፍ 10 ካብ ቁጽሪ 8 እንተረኣየለ እንታይ ይብልሲ፣ እንታይ ይብል እቲ ቃል ይብል። ኣብ ኣፍካን ልብኻን ጥቓኻ እዩ። ኣሜን። ሓዙኒ። ኣብ ኣፍካን ኣብ ልብኻን ጥቓኻ እዩ። ኣየናይ ቃል? ኣየናይ ቃል ይዛረብ ዘሎ? ቅጽል ኣቢሉ፣ እቲ ቃል ኣብ ኣፍካን ኣብ ጥቓኻን እዩ። እዚ ማለት እቲ ንሕና እንሰብኮ ቃል እምነት እዩ። እዚ ብዛዕባ እዚ ይዛረብ። እዚ ንሕና እንዘረቦ እንሰብኮ ቃል እምነት፣ ህያው ቃል ክትነብረሉ ዝተዋህበካ እዩ። ኣበይ ኣሎ እሱ? ኣብ ኣፍካን ኣብ ልብኻን፣ ኣብ መንፈስካ ውሽጢ እዩ ዘሎ። ካብ ሓደ ዒላስ መርገምን ምርቓን ክወፅእ ይግብኦ እዩ ዝበሎ። እዚ ቃል እምነት ኣብ ውሽጥኻ እንተ ደኣ ኣሎ፣ መርገም ክወፅእ ኣይክእልን እዩ። ዝመትካ ኢኻ፣ ሬሳ ከዓኒ ኣይዛረብን እዩ። ሬሳ ክንከውን በቲ መለኮታዊ ኣዘራርባ እዩ። ምኽንያቱ ሬሳ ምዉት እዩ። ይዛረብ ድዩ? ኣይዛረብን እዩ። ኣብ ኣፖስቶሊክ ክሕፀ ከለኹ፣ ኦርዲኔሽን ማለት እዩ፣ ዝረኸብኮ ምኽሪ ብጣዕሚ እያ ትሕግዘኒ። ኦርዴን ዝኾኑ ከዓ እህቦ ማለት እዩ። ከምዚ እያ ነይራ። ብዙሕ ምጽፍዒት ከምቶም ሃዋርያት ዝመጸ ትሰደዱ ክመጸካ ክእል እዩ፣ ግን ሓደ ነገር ክሕብረካ ኢሉኒ። ኪድ ኣብ መቓብር እሞ ናብ መቓብር ኬድካ ነቶም ተቐቢሮም ዘለዉ መቓብር ጽረፎም ኢሉኒ፣ ርገሞም ኢሉኒ፣ ተቋየቆም ኢሉኒ። ሽዑ ክትርኢ ኢኻ እንታይ ከም ዝብሉ። እቲ መልሲ ኩላና ንፈልጦ ኢና። ኪዱ መቓብር ጽረፍዎ፣ ወይ ሕሪቐኩም ዝነበረ ሰብ ምስ መተ ጽረፍዎ። ተሲኡ ይዛረበኩም፣ እምልሰልኩም፣ ሬሳ እዩ። ከምቲ ሬሳ ኩን ኢሉኒ። መልሲ ኣይትሃብ ግብረ መልሲ። ጎይታ ክበልካ እዩ። ንክርስቶስ ዝተጸውዐ ሬሳ ክኸውን ኣለዎ። ፍረ ከፍሪ ማለት እዩ። ስለዚ ኣብ ኣፍካን ኣብ ልብኻን እዩ። እዚ ቃል እምነት ዘለካ ሰብ እንተ ደኣ ኾንካ መርገም ክተውፅእ ኣይተፀዋዕኻን። ዋይ ዝቕፅል ኢሉ ዝበላ ቃል ነስተውዕለላ። እንታይ ይብል ብዛዕባ ኣፍ? እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን። እቲ ብኣፍናሲ ይድሕን እኮ እዩ ዘሎ። እቲ ጽድቂ ካብ ልቢ ካብ መንፈስና ከም ዝኾነ እዩ ብእምነት ንረኽቦ ማለት እዩ። እቲ ምድሓን ግን ናብራዊ ዕለታዊ እንነብረሉ ነብራ ኣብዘን 14,000 ቃላት ነውፀን እኳ እዩ። ትድሕን። ኣይሓምምን እየ፣ ኣይመውትን እየ፣ ብህይወት ክነብር እየ። ኣጆኻ ሓፍተይ፣ ኣጆኻ ሓወይ፣ ክሰልጠካ እዩ፣ ክሰልጠኪ እዩ፣ ክሰልጠኒ እዩ፣ ስራሕ ክረክብ እየ፣ ክምርዖ እየ፣ ውላድ ክወልድ እየ፣ ማኪና ክገዝእ እየ፣ ከምዚ ዶ? እዚ ናይ ዓወት ቃል እንነብረ ብኣንደበትና ኣሚንና እነውፅኦ ፈኾራ ዘይኮነ ንኽንነብረሉ የድሕነና ኣሎ። ካብቲ ሕማቕ እከይ ነገር ንድሕን ኣለና። ኣብ ህይወትና ምርቓ ንዘርእ ኣለና። ኣብ ህይወትና ናይ ዓወት ቃል ንዘርእ ኣለና። ኣብ ህይወት ሰባት ናይ ዓወት ቃል ንዘርእ ኣለና። ብኣፍና ዝወፅእ ዓወት ከምፅእ ይኽእል እዩ፣ ሞት ከምፅእ ይኽእል እዩ ኢልና ቃሉ። ቀፂሉ ከዓኒ ኣዝዩ ብዙሕ ብሕንኩላት ዝገበርና እንተገበርና፣ ዝገበርና እንተገበርና ምንም ኣሳልጦ ክመፅእ ኣይክእልን እዩ። መወዳእታ ግን ሚስጥር ክነግረኩም እየ፣ ክሰልጠኩም ተኾይኑ። እዚ ጥራሕ ኢለ ደው ኣይክብልን እየ። ከመይ ጌርኩም ከዓኒ ካብኡ ከም ትወፁ ከዓ ኣብ ኢድኩም ክበኩም እየ፣ ቅሩባት ተደኣ ኾንኩም። እዚ ደኣ ስትብል ኣለኻ፣ ከመይ ጌርና ዝወፅእ ሰብ ክብል ይኽእል እዩ። ምኽንያቱ ኦልረዲ ክዛረብ ከለኹስ ኦልረዲ ኣም ጎን ኣብየ ዘለኹ ዝብል ሰብ ኣሎ እዩ። ኣይሳነን እዩ። ሚስጥሩ ግን ሎም ክነግረኩም እየ። እዚ እዩ እቲ ናይ ፈውሲ ኣገልግሎት። ካብ ቃል እዩ። ካብ ኩልኹም ኢድኩም ኣንቢረ ካብ ዝጽልየልኩም፣ እቲ ቃል ሬማ ኮይኑ ክኣተኩም ከሎ እዩ ፈውሲ ዝኸውን። ክትነብረሉ ክትጅምሩ ከለኹም። ትማሊ ኢለኩም እየ፣ ጨው። ከምቲ ኤልሳዕ መጺኡ መኸንነት ናይ የሪኮ ኣብቲ ምንጪ ማይ ዘውደቐ ጨው ናይ ክርስቶስ ሒዘልኩም መጺአ ኣለኹ። ነዚ ዝብለኩም ኣብዘን ክልተ መዓልቲ ተኸታቲልኩም ጌርኩሞን ጨው ጎይታ ኣብ ገዛኹም ሒዝኩም ኣብ የንሸፒን መጺኡ ኣሎ። ኣብ ህይወትካ መጺኡ ኣሎ። ንዘበናት መኸንነት ዝገበረ ንመኸንነት ዘጥፍእ ያሪኮ መኸንነታ ዝጠፍአ እቲ ነቢ ምስ ኣተወ እግሩ እዩ። እቲ ነቢ ምስ መጸ፣ እቲ ዝርኢ፣ እቲ ምልኪ ዘለዎ፣ እቲ ቅድሚ ሕጂ መርገም ዝነበረ ኣብ ያሪኮ ኣብቲ ምንጪ ከይዱ ጠብ ምስ ኣበላ እቲ ማይ ፍረ ክብል ጀሚሩ። እቲ ዝዝራእ ነበረ ፍረ ክብል ጀሚሩ። እዚ ሎማዓንቲ ዝበኩም ከዓኒ እንተ ደኣ ነቢርኩምሉ ጨው ናይ ክርስቶስ ኮይኑ ኣትዩ ኣብቲ ውሽጥኹም ምንጪ ምስ ተንከፎ፣ እቲ ምንጪ እንተትዕዩ፣ እንሆ ውላድ ዘይወለደ ውላድ ክወልድ እዩ። ዘይተመርዐወት ክትምርዖ እያ። ትምህርቲ ዘይትርድኦ ነገር ክርድኦ እዩ። ስራሕ ዘይረክብ ስራሕ ክረክብ እዩ። ምኽንያቱ ገሊኡ ባዕልኻ ዝዘራእኻዮ ተዓጽዩ ዘሎ። ክኣቱ ከለኹ ውሽጢ ክርድኣኩም ክጅምር እዩ። ሃዋርያ ጳውሎስ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን። ኣሜን። ዋይ ዝድሕን ብኣፉ ተኣሚኑ፣ ብእምነት እዩ ዝወፅእ እንብሎ ቃል እዩ። ብሙሉእ ካብ ኣፍና ዝወፅእ እተረዳእናዮ ጥራሕ ይመስለኒ ዘይኮነሲ፣ ተረዲኡና ማለት ኢና። ንሰብ ክንዛረቦ ከለና፣ ንህይወትና ክንዛረቦ ከለና ብእምነት ኢና ነውፅኦ። እምነት ከዓ ሓያል እዩ። ኣብዚ እሞ ከመይ ገይሩ ጎይታ የሱስ ጣልቃ ክኣቱ? ጸላኢ እዩ እቲ ሕማቕ ቃል ዝዕወተሉ። ጎይታ የሱስ ክርስቶስ ግን ዝዕወተሉ፣ መላእኽቲ ዝዋፈሩ ናባና ግን ናይ ዓወት ቃል። ናይ እምነት ደረጃና ኣይትፈላለ፣ ናይ እምነት ኣነባብራና ኣይትፈላለ። እቲ ሓደ ክሰልጥ ከሎ፣ እቲ ሓደ ክሰልጥ ከሎ፣ ክሰልጠካ እግዚኣብሔር ጸዊዑካ እዩ። ክሰልጠኪ እግዚኣብሔር ጸዊዑኪ እዩ። እታ ሃልሃል ትብል መጀመርያ ብርሃን ምስ ኣተወት፣ ኣነ ሓረኹኻ እምበር እስኻ ኣይሓረኻኒ ዝብል፣ እታ ቆልቋል ዘይትሓርር ኣብኣ ተቐመጠት፣ ንሳ ክትሕደስ ጥራሕ እዩ ዝደልያ ብእምነትካ እዩ። ኣብ ዓለም ከለኹም መከራ ኣለኩም ተባሂሉ ኮይኑ፣ ግን ጨው ኢኹም፣ ብርሃን ኢኹም፣ ጨው ኢኹም ተባሂልና ኢና። እሱ ሽመትና እዩ። እሱ ናብራና ክኾን ኣለዎ። ዋው፣ ንክርስቶስ ተጸልየ፣ ዋው፣ ሓደ ነገር ገይረ ኣለኹ ማለት እዩ። ክንጽላይ እንደለና ግን ንክርስቶስ ግን። ሃሌሉያ። ኣሜን። ብኣፍካ ኣሚንካ ክትድሕን ኢኻ። እቲ ብኣፍካ ትብሎ ከድሕነካ እዩ እዩ ዘሎ ሃዋርያ ጳውሎስ። ኦኬ፣ ጎይታና የሱስ ክርስቶስ ደኣ እንታይ ኢሉ? ኣፍካ ምልኣት ልቢ እዩ ዝዛረብ ክብል ከሎ፣ ኣየናይ ደኣ እዩ? ሓደ ግዜ ከይተሓጸቡ ምግቢ ምስ በልዑ፣ ፈሪሳውያን መጺኦም፣ "እዞም ደቂ መዛሙርቲ ምሳኻ ዘለዉ ብጾትካሲ ከይተሓጽቡስ ኢዶም ይበልዑ ኣለዉ። ናና ባህሊ ከኣኒ ከም ትፈልጦ ኢድካ ተሓጺብካ ኢኻ። ኩሉ ግዜ ኣጋእን ኣለዎ ኣብታ ደገ ዝሕጸብሉ ዘብሉ ኣለዎም። ተሓጺብካ እዩ ዝብላዕ፣ ግን ስርዓት የበላሽውሉ እዮም።" ኣይ ኢሎም፣ "ጽቡቕ ኣለኹም። ብሳይንስ ባክቴርያ እንድዩ ሓቆም፣ ክትሕጸብ ኣለካ። ሕጂ ማ ኢድና ስካዕ ዝምንጠል ኮይና፣ ኩሉ ግዜ ሒዝና ንኸይድ ዘለና ኩላና። ንዓይ ከይትኸስኑ ኩላና ንሕዝ ዘለና። እናተሓጸብካ ኢኻ። እናተሓጸብካ ኮይኑ ዓዲ። ግን እንታይ እዩ? እሶም ከኣ እንታይ ኢሎም? ከምኡ ስለ ሓቆም ኢሎም። ድሓር ከኡ ሃዋርያ ጳውሎስ ኢሎም፣ "እንታይ ኮንካ ከምዚ ትብሎም ደኣ ገለ?" ኢሎም። "እስኹም ኣይተረዳእኩምን" ኢሎም። ክገልጸሎም ጀሚሩ። "በሉ ሳይንስ፣ ጂኦግራፊ፣ ባዮሎጂ ክምህረኩም" ኢልዎም። እቲ ትበልዖ ኩሉ እኮ ንቐልቀል እዩ ዝኸይድ፣ ናብ ደገ እዩ ዝኸይድ። ተጣሒኑ፣ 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 ጽቡቕ ጥራሕ ብልዑ እምበር ሓንቲ ይገብረኩምን እዩ። ብኢድካ ተሓጺብካ ኣይተሓጸብካ ስርዓት እዩ። እቲ ካብ ኣፍኩም ዝወጽእ ሰብ ዝቐትል ኢልዎም። እቲ ብኣፍኩም ዝወጽእ እዩ ሰብ ዝጎድእ። ኣፍ ካብ ምልኣት ልቢ ስለ ዝዛረብ። በዓል መን እዮም እቶም ካብ ኣፍ ወጺኦም ሰብ ዝጎድኡ? እስኪ እምበኣር ከንብበልኩም። ማቴዎስ ወንጌል 15 ካብ 18፣ ካብ 17 ክዛረብ ከንብቦ እየ። ብኣፍ ዝኣቱ ዘበለ ናብ ከብዲ ከም ዝወርድ እሞ ንግዳም ከም ዝወጽኦ ኣይትፈልጡን ኢኹም? እቲ ካብ ኣፍ ዝወጽእ ግና ካብ ልቢ፣ ምሳይ ዘለኹም? እቲ ካብ ኣፍ ዝወጽእ ግና ካብ ልቢ እዩ ዝወጽእ። ካብ ምንታይ ዝወጽእ ኢሎ? ካብ ልቢ እዩ ዝወጽእ። ምሳሌ 4 ሓዘለይ፣ ካብ 20 ጀሚርካ ከተንብበለይ ኢኻ። ሰሎሞን ብጣዕሚ፣ ብጣዕሚ ብዛዕባ ቃል ዝብሎ፣ ካብ ልቢስ እንታይ ዓይነት ምንጪ ከም ዝወጽእ ይዛረብ። 4፣ እስኪ ኣንብበለይ ካብ 20 ጀሚርካ። ወደየ፣ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ንዝረኸበን ህይወቱ፣ ንብዘሎ ስግኡ ኸኣ ፈውሱ እየን እሞ፣ ካብ ቅድሚ ዓይንኻ ኣይተርሕቀን። ኣብ ውሽጢ ልብኻ ዕቆረን። ህይወት ካብኡ እያ እትፍልፍል እሞ፣ ህይወት ካብኡ እያ ትፍልፍል እሞ፣ ብሎ ሽዑ። ልዕሊ ኩሉ ንልብኻ ሓልዎ። ንልብኻ ሓሉ። ልዕሊ ኩሉስ ንልብኻ ሓሉ። ንልግመኛ ኣኸል፣ ኣኸል እዩ። ልዕሊ ኩሉ ንልብኻ ሓሉ። ኣሜን። ምዕራፍ 3 ቁጽሪ 1 ጀሚርካ ኸኣ ተንብበለይ ኢኻ። ብዛዕባ ቃላት ከኣ ክንደይ ሚዛን ክህብ ከሎ ይዛረብ። ወደየ፣ ምንዋሕ መዓልትታትን ዓመታት ህይወትን ሰላምን ክውስኸልካ እዩ እሞ፣ ንሕገይ ኣይትረስዕ። ልብኻ እውን ንትእዛዛተይ ልብኻ እውን ነዚ ትእዛዛተይ ይሓሉ። ይሓልወን። ኣብቲ ቃላት እዩ። ንእያሱ ክጽውዖ ከሎ እግዚኣብሔር እኮ፣ "ሙሴ ባርያይ ሕጂ ዓሪፉ እዩ፣ ንስኻ ኢኻ ትመርሖም። ንዓይ እቶም ዝመረጽኩም ህዝቢ ሂበካ ኣለኹ።" ሓንቲ ነገር ኢልዎ፣ ሙሴ ባርያይ ዝበለካ፣ ሕጂ ኣነ ዝብለካ ዘለኹ፣ የማን ጸጋም እንተዘይኢልካ፣ ኣብዚ ቃል እዚ እንተ ደኣ ነቢርካ፣ ክትስጉም ኢኻ እሞ ክሰልጠካ እዩ። ሃሌሉያ። ኣሜን ዶ ክሰምዕ ኣሕዋተይ? ኣሜን። ስለዚ እስካዕ ክንደይ ሓያል ከም ዝኾነ እዩ ጎይታ የሱስ። እቲ ዝብላዕ ንደገ ንግዳም ይወፅእ። እታ ናይ ልቢ እንታይ ኢሎም ሽም? ግናኸ፣ ግና ካብ ልቢ፣ እቲ ካብ ኣፍ ዝወፅእ ግና ካብ ልቢ እዩ ዝወፅእ እሞ ንሱ እዩ ንሰብ ዘርክሶ። ንሱ እዩ ንሰብ ዝቐትል፣ ንዘበናት ክሰብር ይኽእል እዩ። ንህይወትካ ንዘበናት ክሰብረካ ይኽእል እዩ። ከጥፍኣካ ይኽእል እዩ። ምሳሌ 18:21፣ ህይወትን ነፍስን ኮ ኢሉ። ዋው። ካብ ልቢ ኢሉ ሽዑ ቁፅሪ 19 ክፉእ ሓሳብ፣ ቅትለት፣ ዝሙት፣ ምንዝር፣ ስርቂ፣ ምስክር ሓሶት፣ ፀርፊ ይወፅእ እዩ እሞ እዚ እዩ ንሰብ ዘርክሶ እምበር ዘይተሓፀበ ኣእዳው ምብላዕ ንሰብ ኣየርክሶን እዩ። ፔሪድ። ተሰማሚዕና ዶ? ስለዚ ኣየና እዩ ሎማዓንቲ ኣብዚ ቦክስ ተቐምጥ፣ ህይወት ዘለዋ ቦክስ፣ ህይወት ሞት ዘለዋ ቦክስ ተቐምሲ ክንደይ ኢና ህይወት ዘለዎ ዘርኢ ዘሪእና ንነብር ዘለና? ክንደይ ኢና ኸ ናይ ሞት ዘርኢ ዘሪእና ንሳቐ ዘለና? ምርኣናዮ። እቲ ንፅሕፎ ነርና ዝበልናዮ ቃላት ኣባና ድዩ? ኣብ ሰባት ድዩ? ኣብ ሰበይትና ድዩ? ኣብ ደቅና ድዩ? ኣብ ሰብኣይና ድዩ? ሕጂ ሓደ ሓደ ውሽጢ ንኣቱ ክህበኩም እየ እሞ ክርዳእኩም መታን ስምዒት ዝትንክፍ ክኾኑ ይኽእል፣ ግን ክትእረሙ ክትመሃሩ ስለ ዝኾነ። ኣብ ሰብኣይን ሰበይትን ክኣቱ ዶ? ብሓንሳእ ስለ ዝነብሩ ኣብቲ ሕብረት ሓድነት ኣሎ፣ ኣብቲ ሓድነት በረኸት ኣሎ። ከምኡ ኢሉ ስለ ዝገበሮ ጎይታ ሰብኣይን ሰበይትን ከዓ ክፃመዱ ክብል ከሎስ ኣብ ዘፍጥረት 22 ከሎሲ ኣዳምን ሄዋንን ሲ ጥርሖም ነበሩ እያ ትብል። ጥራሕ ዝባኖም ነበሩ። ሓጢኣት ስለ ዘይገበሩ እቲ ነውሪ ኣይፈልጥዎን እዮም ነይሮም። ሓጢኣት ምስ መፀ ግን ክዳን መፂ ኩላና እንቋዕ ጥራሕና ኣይኮንና መቸም። ገሊና ሕብጥ ኢሉ ወፅእ ነይሩ፣ ገሊና ነቲ ክወፅእ ኢሉ ብዙሕ ነገር። ኣስሒቑ ክዳን ሓቂ እዚኣ ክዳን ተኸዲድና ግን ከመይ ነመርቅዕ መስል ብጣዕሚ እያ ደስ ትብል። ከራባታ ምስ ገበርና ከዓ ተፀብቐልና እያ በቃ። ኢየሱስ ጎይታ እዩ። እዘን ኣሕዋት ከዓ ከፀብቐልና ኢሎም እሞ ንበይና ዓይነት ክዳን እየን ገይረን ዘለዋ። ኣምላኽ ይባረኽ። ሽዑ ኣይነበረን። ኣብቲ ግርማ ኣምላኽ፣ ኣብቲ በረኸት ኣምላኽ እዮም ዝነብሩ ነይሮም። ሓጢኣት ምስ መፀ ግን መርገም መፂኡ። መርገም ምስ መፀ ኩሉ ተጋሊፁ ማለት እዩ። እንታይ ክብል ደልየ? ሰብኣይን ሰበይትን ልክዕ ክምርዓዉ ከለዉ እቲ ናይ ናብርኦም ናብራ ከመይ ዓይነት ጥዑም እዩ እቲ መጀመርያ? ኣዝዩ ፅቡቕ እዩ። ኩሉ ነገር ጥዑም እዮም እኮ። ግን ኣብ መንጎ ሓጢኣት ገለ እንተመፂኡ፣ ገለ ነገራት ባእሲ እንተመፂኡ ገለታት እዩ። ሕጂ ንዘመናት ዘሳቐ ግን ኣብ ህይወቶም ብቓል ዝለዋወጦ፣ ምስ ሰብ ክትነብር ከለኻ ተፃሚድካስ ብቓል ኢኻ ትዛረብ። ኮሚኒኬሽን፣ እቲ ሪሌሽንሺፕ ብቓልካ እዩ፣ ብኻልእ መፃኢ ኣይኮነን እዩ። ፀፊዓት እናሃረምካ ኣይኮንካ ክትረዳእ ትኽእል ሰበይትኻ ወይ ሰብኣይካ፣ ብቓል ኢኻ ትዛረብ። ንረዳዳእ እናበልካ ብህዱእ ቃል፣ ልዙብ ቃል፣ በቲ ንሳ ዝበፅሓቶ ደረጃ፣ በቲ ዝበፅሖ ደረጃ እናበፃሕካ ኢኻ ትዘራረብ። ከምቲ ኣነ ዝደልዮ ክኸውን ዘይኮነሲ ሰብኣይካስ ክትርድኦ ኣለካ፣ ሰበይትኻ ክትርድኣ ኣለካ። ግን ንቡር ዝኾነ ቃላት ክጥቀም፣ ካብ ኣፍ ሕማቕ እዩ ዝወፅእ ዝበሎ። ንሰበይትኻ ርግምቲ ኢኺ እስኺ ኢልካ ንዕስ ሓንሳእ ቃል ኣውፂእካላ ክትርስዓ ትኽእል ኢኻ። እታ ቃል እቲኣ ሰይጣን ግን ሒዝዋ ኣሎ እታ ቃል። ሰባት ኣብ ደገ ይኽርኻ፣ እዋይ ከም ሰበይትኻ እኮ ወረጃ ሰበይቲ የላን፣ ለባም ሰበይቲ ተዓዲልካ እንዲኻ ይብሉኻ። እስኻ ግን ትምልሶ መልሲ ውሽጥኻ ኣይትፈልጡን እዮም እታ ገዛ ዝነብረላ። እንቋዕ ብኣይ ትመፁ። እስኻ ዝዘራእኻዮ ቃል እዩ ርጉም ኮይኑ ዝርእየካ ዘሎ ሰይጣን እምበር፣ ክትምርዖ ከለኻ ብርኽቲ እያ። ክትምርዐዮ ከለኺ ብሩኽ እዩ። ቃል ግን ስጋዕ ክንደይ ሃሳይ ምዃኑ ርእዮ። ክንደይ ዘመናት ተሳቒኻ ትነብር ሰበይትኻ። ኣንቲ እንታይ ኮንኪ ከምዚ ትኾኒ ዘለኺ? እንታይ ዝገበርካ እንተገበርካ፣ ዝገበርካ ክዕረ ኣይክእልን እዩ። ሞትን ህይወትን ኣብ ልሳን ኣሎ ኢልዎ። ሞት ኢኻ ዘሪኻ፣ ስንፍና ኢኻ ዘሪኻ። ንስኺ እውን ስንፍና ዘሪኽሉ the same thing። እስኻ እኮ ኣይትረብሕን ኢኻ፣ ክረብሓኪ ይክእልን እዩ። ዝገብሮ ኩሉ ረብሓ ዘለዎ እዩ። ደሞዙ ብሉፅ ክኸውን ይኽእል እዩ። ቁም ነገር ዘለዎ ሰብ እዩ። ምሁር ክኸውን እዩ። ወዘተ ብዙሕ ነገራት ክህልዎ ይኽእል እዩ። ንዓኺ ግን ዘይረብሕ ገይሩ እዩ ፀላኢ ዘርእየኪ። ፀላኢ ሒዝዎ ዘሎ መላእኽቲ ኣይኮነን ዝሕዝዎ እቲ ቃል። ንሰባት ግን ሩሕ ከም ሰብኣይኩ የለን ሩሕ እዮም ዝብሉ። ከም ሰብኣይኩ ብሉፅ የለን። ኣይ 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 ንዓይ ሰብ ኣይረብሓንን እዩ። Well, why? ብኣፍካ ኣሚንካ ትድሕን። እዚ ቃል እዚ እንዕ ዘሪእኻሉ ተነፂፍካ ኢኻ ትሓድር። ምሳኻ ኣብ ጎንኻ እናደቀሰ ርጉም ኢኻ ሓቒፍካ ዘለኻ ማለት እዩ። ርግምቲ ኢኻ ሓቒፍካ ዘለኻ። ኣሕዋተይ፣ እቲ ንብሎ ቃል ናይ ዓወት ቃል ተቐመመ ክኾን ኣለዎ። ማለትና ክኾን ኣለዎ። ኣፍ ካብ ምልኣት ልቢ እዩ ዝዛረብ ኢሉ። እናኣምኖ እዩ ብቓልና ዝወፅእ። ማለትና ኢና ርጉም ንብል ዘለና። ስለ ዝኣመንናሉ እዩ። ኣይትረብሕን ዘለና ከምኡ እዩ። ዝገበርና እንተገበርና ክዕረ ኣይክእልን እዩ እቲ ሰብ። ንነገራቱ ከምኡ ክመስለና ይኽእል እዩ። ጸላኢ ግን ዝሓዞ መጋረጃ ኣሎ እዩ። ሎሚ ግን ሓደ ጨው እህበኩም ኣለኹ። ናይ ዓወት ቃል ምርር እኳ ተበለና፣ ንዓይ ክሕሸኒ፣ ንዓይ ክሕሸኒ ጽቡቅ ቃል ክወፅእ ኣለኒ። ኣብ ደቅና ኸ? ደቅና ብንኣሽትኦም ምናልባት ውዑያት ክኾኑ ይኽእሉ እዮም። ኣቦና ኣደን ጽቡቅ ቃል ክንዘርኣሎም፣ ክንከናኸኖም፣ ብመገዲ እግዚኣብሔር ክንዕብዮም ኢና ተዋሂብና። ውሉድ ወዲ እግዚኣብሔር ተባሂሉ is a present፣ ንኣና ዝተዋሃበና ህያብ እዩ። ክንነብረሉ፣ ክንሕጎሰሉ፣ ነታ ቤት ዝጎደላ ነገር ክምልእ ኣምላኽ ዝሃበና ቆልዑት እዮም። ወዲ ይኹን ጓል። ሕማቕ ቃል ንስኻ ምስ ተወለድካ፣ ንስኺ ምስ ተወለድኪ፣ ኣንታ ርጉም፣ ኣንታ ቆፎ፣ ኣንታ ንስኻ ብዓገርገሪ፣ ዓገርግር እዩ ዘብለካ፣ ኣጸቢቑ እዩ ዘሳቕየካ። ምኽንያቱ ኦልረዲ እቲ ቃል ተዘሪኡ ስለ ዘሎ። ብጣዕሚ ኢና ክንጥንቀቕ ዘለና ኣብ ደቅና። እንታይ ኮይኑ እዚ ቆልዓ ከም ዘይከውን፣ እንታይ ኮይኑ ከም ዘይትኸውን እናበልና 10 ግዜ ንጭቕጭቕ። ደንቆሮ እንተልካ ደንቆሮ እዩ ዝኸውን ቆልዓ። ንፉዕ ከሎ ክነሱ ጸጽቡቕ ነዘሪእካሉ ግን ሓደ ነገር እተዘርአ ቃል እዩ ዝበቁል። ቃል ይበቁል እኮ እዩ። ይበቁል እዩ፣ ይበቁል እዩ። ኣብ ሰብ ሓዳር እዚ እዩ። ምስ ቤተሰብና መዋስብቲ ክትዋሰብ ከለኻ ምስ ኣቦኣ ምስ ኣዲኣን ቤተሰባ ኢኻ ትዋሰብ። ንስኺ እውን ምስ ቤተሰብኪ ክትዋሰቡ ንዑ ጥራሕ ኣይኮንክን። ሰብኣይን ሰበይትን ማንም ኣይፍለዮ ዝብል ቃል ግን ክፍጸም ኣለዎ። ኣብ መንጎኹም ሓደ ሰብ ክኣቱ የብሉን፣ ዋላ ሓዉ ክኣቱ የብሉን፣ ሓውኻ ክኣቱ የብሉን። ብድሕሩ እዩ። ኣቦኺ ምርዓውኪ ኣደኻ ኣይትምርዐዎ። ኖ። ናይ ኣቦይ ሰሚዕኻ ናይ ኣደኺ ሰሚዕኺ ህኮት ኣብ ገዛ ክኸውን የብሉን። እቲ ቃል ዝዘርኡ ቤተሰብ ከይተረድኦም ከተፍርሱ ክትክእል ኣይትእትዎም መንጎና። ሕማቕ ኣይትዝረአሉ ሰብኣይ፣ ሕማቕ ኣይትዝረአላ ሰበይተይ። ዋላ ኣሕዋትኩም ትኾኑ፣ ሰበይትኻ እኮ ከምዚኣ ኣይትንገራ፣ ክነግራ እየ ኢልኩም ተፋጥሎም ኣለኩም። ሰበይተይ ከምኡ ኣይኮነትን፣ ድሕሪ ሕጂ ከይዘርኣላ ኢልኩም ጸጥ ቃል ናይ ዓወት ክዝረኣላ ኣለዎ። እታ ዕምባባ ሰበይትኻ። ኣሜን። ኣሜን። ሰብኣይኩም እንተኾኑ ክዝረኣሉ ዘሎ ቃል ጽቡቅ ቃል ክኾን ኣሎ፣ መርገም ኣይኮነን። ሰብኣይኪ እዩ፣ ደቅኺ እዮም። ጎረባብቲ መጺኦም ገዛ ክዛረቡ ከለዉ ብዛዕባ ደቅኹም ዋላ ውዑያት ተኾኑ ምዕባለ ስለ ዝገብሩ ዘለዉ ቃዓ ክሰብሩ ይኽእሉ እዮም፣ ከበላሽዉ ይኽእሉ እዮም። It's fine። ኩላህና ከምኡ ጌርና ኢና ዓቢና። ስለዚ ክንሕጎስ እዩ ዘለና። ይዓቢ ስለ ዘሎ እዩ ዝሰብር ዘሎ፣ ይመራመር ስለ ዘሎ እዩ ዝሕዞ ዘሎ። ግን ሰባት ነናቶም ይዛረቡ። ገዓት ቆልዑ መጺኦም ጫጭ ተብሎ ቆልዓ፣ እወይ ሕሰብ መከራ በኢየሱስ ስም ኢልኩም ከተፍርሱ ክትክእሉ ኣለኩም። ዘሪኦምኩም ገዓትኩም በሊዕኩም ውጹ። ሕማቕ ነገር ኣይትዝርኡለይ ወደይ ጓለይ ኣብ ሰበይተይ። ድቃስ ኣይህበክን እዚ 3 ወርሒ ምሉእ ብላ። ተቐቢላተን ውሒጣቶ ውጽእ ምስ በልካ በዛ ከይደቅስ ኣይትሓድር። እስካዕ ክንደይ ሓያል ቃል እየ ዝምህረኩም ዘለኹ። ኣጋይሽ ስለ ዝኾነ ዓው ኢልካ ብስም የሱስ ኣይትብሉን፣ ብውሽጥኻ ግን ብስም የሱስ። ምስ ሰበይተይ እናተቐባበልና ኢና ብስም የሱስ ንብል። ክመጹ ከለዉ ገዓትኩም በሊዕኩም ውጹ። ምስ ወጹ ማዕጾ ምስ ከፈትና፣ እዚ ዓዲ ጽቡቕ እንድዩ፣ ውጽእ ምስ በልካ፣ በል ነፍርሶ ኢልና፣ በቃ በኢየሱስ ተሲእና ነፍርሶ። እተዘርአ ኣብ ደቅና ኣይትኾን፣ ኣብ ሓዳርና ኣይትኾን። ከዕገርግረኩም ኣየዕገርግረናን እዩ። መልኣኽ እግዚኣብሔር ዘሎ ዝበተ እናበልና ኢና። ቃል ተዘሪኡ ይበቁል እዩ። ቆልዓ ምስ ዝቅ ምስ ገበረት፣ እወይ! ካብ ኤርትራ በቃ ቋንጣ ኣምጻለይ ትብለካ። ኤርትራ ከመይ ኢልካ ክትበርር? ኮኮርድ የለን ኣብዚ። ብሓንቲ ደቂቕ ተምጻላ ኣይትኽእልን ኢኻ። ሆርሞን ስለ ዝፍጠር ዘሎ ደስ ዝብላ ነገር ክህሉ ይኽእል እዩ። ግን ሃለሎ ክንብል የብልና። ጸሊ። ሰለስተ ቆልዑ ወሊደ ይፈልጦ እየ። ተዘራሪብና ተረዳዲእና ምስ ሰበይተይ ሰለስተ ቆልዑ ኢና ወሊድና። እዚ ኩሉ ክዝረኣ ከሎ ነፍርሶ። ብኣገልገልቲ ክሰምዕ ከለኹ ኢሪቴት ዝገብረኒ ነይሩ። ብጣዕሚ ብስም የሱስ ከመይ ገይሮም ዘይተረድኡ ቃል ኣውፅኡለይ እየ ዝብል። ኣሕዋተይ፣ ደቅኻ ተድሕኖም ንስኻ፣ ሰበይትኻ ተድሕኖ ንስኻ፣ ሰብኣይካ ተድሕኖ ንስኺ፣ ሕብረተሰብና ነድሕኖ ንሕና፣ ኣካባቢና ነድሕኖ ንሕና። ቃል ክንራገም ንዕሉ ኮይናሲ ከመይ ጌርና ክርስትያን ኢና ክንበሃል? ክርስትያን ኢና ክንጽውዕ ክንሓፍር ይግባኣና እዩ። ካብ ሓንቲ መልሓስ ምርቓን መርገምን ክወጽእ ናይ እግዚኣብሔር ፍቓድ ኣይኮነን። ህይወትና ንመርምር። ፈቐዶ ዩቱብ ነውዓልካ፣ ፈቐዶ ፌስቡክ ነውዓልካ፣ ዝኾነ ዘይኮነ ናይ ፖለቲካ፣ እዚ መይቱ እባ ክንደይ ፕሬዚደንት ክትቀትል እናተሓደር ኮንካ ከመይ ጌርካ ክርስትያን ክትከውን? ክትረግም ኢኻ ትሓድር ዘለኻ። ሰይጣን ግን ሽሩሩ ይብል ኣብቲ ድቃስካ ኮይኑ። ክትስእ ከለኻ ሽሩሩ ይብለካ። ትስእ ኢልካ ሞባይልካ ከፊትካ እንታይ ኣሎ ወረ ሎማዓንቲ? ቦምብ ተተኪሱ ኮነ ኤርትራ፣ ከምዚ ዶ ኮይኑ ትግራይ፣ ከምዚ ዶ ኮይኑ ወዘተ ወዘተ እናበልካ ትውዕል። እግዚኣብሔር ይገስጾ። ማዕጾኻ ትዓጹ ንዩቱብ፣ ማዕጾኻ ትዓጹ ንሚድያ። መርዚ ዝኾነ ዘበል ተዘርአ ተፍርሶ ብቓል ከምቲ ዝተዘርአ። ሃገርካ ክትበላሾ ፍቓድ ኣይኮነን። ሃገረይ ከተልምዕ እያ። መሬተይ በረኸት ኣለዋ። ብወንጌል ክትፍለጥ እያ። ሰላም ኣለዋ። ጌና ዝወፁ ጀጋኑ ነቢያት ከም ኤልያስ እኖ ጨው ኣብቲ ምንጪ ዝድርብዩ ክትስኡ እዮም። ሃልሃል ዝብሉ ወለዶ ክመፁ እዮም። ሕጂ ወረስቲ ክመፁ እዮም እናልካ ክትዘርኣላ ኣለካ። I'm a winner ክትብል ኣለካ። ሰይጣን is a loser ክትብል ኣለካ። ኣሜን። ስለዚ ኣብ ቤተሰብ ጥራሕ እዝን ክተኸበልኩስ ኣብ ነንሕድና እንዛረቦ ቃልከ ናይ ስንፍና ክኾን ይብሉ። ሃዋርያ ጳውሎስ ምናዳ ምናዳስ ኩልኹም ክትንበዩ ይፈቱ እኮ ኢሉ። ምናዳ ምናዳስ ኩልኹም ክትንበዩ ይፈቱ ከሎ ሲ ትንቢት እግዚኣብሔር ኣሎ ይብል ኣለ ኣይኮነን። እንታይ ደኣ እቲ ቃል እንብሎ ናይ ዓወት ቃል ክኾን ናብ ሓደ ኢሚግሬሽን ክትከይድ ኮነ ሓፍትና እውይ ኣብኡ ዘላ ሰብ ደኣ ኣብኡ ዘሎ ሰብ ደኣ ከምዚ እንድዩ እሱ ይብጻሕኺ። ኦልሬዲ ሰይርናዮ ኣለና እቲ ናይ ዓወት ነገር ኣብ ህይወታ ውሽጢ። ብኡ እምነት እያ ትኸይድ። ኣጆኺ ክሰልጠኪ እዩ፣ ክሰልጠካ እዩ። ብእምነት እያ ትኸይድ። እምነት ኢኻ ትውስኸላ ዘለኻ። ንሰብ ክንጽልየሉ ከለና እመን፣ እመን፣ እመን። እምነት የብሉን። ንሕና ኢና እምነት ንውስኸሉ። ንዓመ ንጸሊ ዝሓወይ፣ ንዓመ ንጸሊ ሓፍተይ፣ እምነት፣ ኣጆኻ ጎይታ ክገብረልካ እዩ። ኣጆኻ ንጸሊ፣ እመን ጥራሕ፣ እሱ ኩሉ ይኽእል እዩ። ቃሉ እኮ ከምዚ እዩ ዝብል። እምነት ኢና ነእትወሉ። እምነት ዝኣተወ ጎይታ የሱስ ዝኣትዉ። እምነት ዘይብሉ ካበይ ከምጾ? ንሕና ኢና ንሕግዞ፣ እቶም እምነት ንፈልጥ። ነንሕድና ኸ ኣብ ቤተ ክርስቲያን ንነብር ሽማግለታት፣ ፓስተራት፣ ኣገልገልቲ፣ ዲያቆናት፣ መዛምራን እንታይ ዓይነት ቃል ኢና ንለዋወጥ? ናይ ስንፍና ቃል ድዩ? ናይ ዓወት ቃል ድዩ? ናይ ቅለት እኖ ጆክ ዘረባታት እሕ እሕ ንብለሉ ሰይጣን ዝዕወተሉ ድዩ? ኣሕዋተይ ክንፍንፍኖ ይግባኣና። ጆክ ዝገብር ሰብ ኣብ ማእከልና እንተዛሉ ብዝከኣለና መጠን እተን ኣሻኹት ካብኡ ክነውፀልና እቲ ናይ ጆክ መንፈስ ሰይጣን ዝጥቀመሉ። No way። ካልእ ናይ ዓወት ቃል ሃዋርያ ጳውሎስ እዚ ገበረ ኢልካ ተዛረብ። የሱስ እዚ ገበረ ኢልካ ተዛረብ ክንብሎ ኣለና። ደስ ክብለና ክእል እዩ ምናልባት ዕላል ክትከይድ ከለኻ ግን ተጸንቂቕካ ኢኻ ንገዛ ትኸይድ። ከምዚ ዝኣምሰለ ቅዱስ ቃል ተቐቢልካስ ናይ ሻሂ ግዜ ክኸውን ከሎ ሕብረት ጆክ ከምዚ ተገይሩ ከምዚ ተሰሪሑ እናበለ ክዘርእ ኣነ ኣይፈቅድን እየ ኣብ ቤተ ክርስቲያነይ። ብድሕሪኡ ናይ ባይብል ዲስከሽን ወይ ከዓ ዝኾነ ዓይነት ትምህርቲ ሓዘል ኢና ክንዛረብ ፈቕደሎም። No way። ጸቡቕ መዓር ሰጊእስ ነቲ መዓር ክተበላሽዎ ንእሽቶ ጽንጽያ እኮ እዩ ዝብል። ነቲ መዓር ዘበላሽ እዩ ዝብል። ንእሽቶ ነገር ክትዝርኣሉ ኣይኮነን። ናይ ዓወት ቃል ከነውፅእ ኣለና። ብሩኸይ ብርኽቲ እናበልና ክንፃዋዕ ኣለና። ማለት እና ክኸውን ኣለዎ። ኣጆኻ ኣጆኺ እናበልና ፑሽ ክንገብር ኣለና እምበር ክንደቕሶ ኣይኮነን። ገርመኩም እዩ እቲ ቃላት። ሓደ ግዜ ከምዚ ጆክ ዝፃወተሲ እንታይ ኢልዎ ቃላት ቀጢኑ እዩ። ሓደ ዓርከይ እዩ ብጣዕሚ ዝነግረኒ። ቀጢኑ ብጣዕሚ ቀጢኑ እዩ፣ ግን ቀጢኑ እንድዩ። ሕጅስ ካልእ ካብ መፂኡ ክፃወቶ ኢሉሲ እዋይ ሎማዓንቲ ዝረኣኹ ክቐጥን ሬሳ ሬሳ ኢልዎ። እንታይ ክቐጥን ኣታ? ቀጢን ብጣዕሚ ዝገርም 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 ቀጢን ኢልዎ። እቲ ዓርከይ እቲ መሓዛይ ኮ ተፀናኒዑ ዓርከይ ቀጢን ኣንዳ ቀጢን እዩ ወይ ካብ ናይ ዝቐጥን ርእዩ እሞ ተገሪሙ ኢሉ ተሓጒሱ ወይ ተፀናኒዑ ዋ ካባይ ቀጥን ኢልዎ። ዋ እስኻ ደኣ ሬሳ ኢልዎ። ዝኸፈ ክንዲ ዓወት ቃል ተፀናንዑ እስኻ ደኣ ሬሳ እንዲኻ። ዋ እሞ እንታይ ዓይነት ቀጠን ሸድዕር እዩ። ሕጅስ ገሪምዎ። ሕጂ እስካዕ ከምዚ እቲ ቃላት እዚኦም ኣመንቲ ይኮኑን ዓለማውያን እዮም። ዘይኣመንቲ እዮም ከምኡ ኢሎም ተዘራሪቦም። ሕጂ እንታይ ክብለኩም ደልየ? ናይ ዓወት ቃል ኣጆኺ ክወፀኪ ከመይ ዓይነት ፅቡቅ ክዳን ጌርኪ ኣለኺ ዋ ከፀብቀልኪ። ዋላ ንምንታይ ዝኾነ ዓይነት ቀጠልያ ኹን ብጫ ኹን ቀይሕ ኹን ትግበር ፈትያታ እንድያ ጌራቶ። ከምዞም ጸዓዱ እኮ ጽቡቕ እዮም እዋይ ኣበይ ገዚእክያ? ሓበሻ ክሰምዕ ከሎ እዋይ ነዚኣ ኸኣ ተመኒኻ ኢና ንብሎ ነቲ ክዳን። ሓበሻ እቶም ጸዓዱ ግን ኣበይ ከ ገዚእክዮ በጃኺ ክጽብቕ ሞራል እዮም ሓፍ ዘብሉ። ንዓ ከመይ ዓይነት እምትራይ ገብራ ማለት እዩ። ሓበሻ ግን ደርብያ እዋይ ካልእ ገዛልኪ እዋይ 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 እዚ ኸኣ ጌርኪ ትኸዲ ድህል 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 እያ ትብል ድህል። ሽዑ ክትከይድ ከላ ኩሉ ሰብ ጥራሕ ንሳ ዘሎ ኮይኑ ይስምዓ። ከምኡ ኢና ንሰዶ ነፂና ከምዛ ደርሆ ታሽማ ንፂ ንፂ ነብሎ ነፂኻ ከሰዳ። No። ናይ ዓወት ቃል ክንዘርኣላ ኣለና። ናይ ዓወት ቃል ክንዘርኣላ። ፈትያ እንድያ ገዚኣቶ፣ ገንዘብ ሂባ እንድያ ጫሕ ኣቢላቶ። ስለዚ ናይ